ስማዕ ኣለኹ ዶ? ኦኬ፣ ቴንክ ዩ ጎተና። ክቡር ሓው፣ ናባኻ ማይክ መእተዊ ምስ ገበርካ ድሕሪኡ ክቕበለካ። ሃኡ እኒኦ ክብሮም ነቲ ሩም ከተመሓድሮ ኢኻ። ጎተና፣ ማይክ ናባኻ ክቡር ሓው ጎተና። ቴንክ ዩ ሓድነት ንሓፍተይ፣ የቐንየለይ። ወል፣ ናይ ብሓቂ ንዓይ ከዓ ዕድል ስለ ዝተዋህበኒ ኣቐዲመ ንሕድሪ ጀጋኑና ምስ ምምሕዳራቶም ምስ ኣድሚናቶም ንኩልኩም ከመስግን እደሊ። መጀመርታ ነዚ ክቡር ጋሻና፣ ክቡር ተጋዳላይ ኣያና፣ ኣቦና፣ ሓውና፣ እሞ ከዓ ሓርበኛ ኤርትራ፣ ንዓና ንክምህር ኢሉ ነቲ ዘለዎ ግዜ ኣብ ግምት የእቲና፣ ነቲ ዘለዎ ኩነታት ቦታ እውን ኣብ ግምት የእቲና ክንሪኦ ከለና ኣብ ኣዝዩ ተኣፋፊ ዝኾነ ኩነታት እንዳኾነ ንዓና ንደቁ ንክምህር ኢሉ ኣብዚ ኣብ መንጎና ምርካቡ ናይ ብሓቂ እየ ዘመስግኖ። ክቡር ኣያና ሓርበኛ ተጋዳላይ ኣሕመድ መሓመድ ቀይሲ፣ ናይ ብሓቂ ታሪኹ ምናልባት እቲ ናቱ ድሕረ ባይታ እሱ ክገልጸልና ዝኽእል እኳ እንተኾነ፣ ብዓቢኡ ኩላህና ከም ንፈልጦ ብዙሓት ኤርትራውያን ግን ትማሊ ምስቶም ሓርበኛታት ተጋደልትና ን30 ዓመታት ነጻነት ንምድላይ ኣብ ጫካታት ኤርትራ ኩሉ ዝነበሮ ክብርታትን ዝነበሮ ዝናን ገዲፉ ነዛ ነጻነት ሒዙ ንኽኣቱ ዕድሚኡ ኣሕሊፉ ማለት እዩ። ሎሚ እውን ንኻልኣይ ግዜ ንነጻነት ምሳና ምስ ንኣሽቱ ይሕዋቱን ደቁን ኮይኑ ኸዓ ንሓርነት፣ ሰብኣዊ ሓርነት ንምድላያ ምሳና ይቃለስ ኣሎ ማለት እዩ። ምናልባት ናይ ኣያና ክቡር ተጋዳላይ ኣሕመድ ቀይሲ ፍሉይ ዝገብሮ እንታይ እዩ? ንኩላህና ወፅዓ ወፅዓ እዩ። ንኩላህና ኤርትራውያን እቲ ወፅዓ ወሪድና ዘሎ ወፅዓ እዩ። ነዚ ወፅዓ እዚ ክንኣሊ ከዓ ኩላህና ንቃለስ ምህላውና እዚ ሓደን ክልተን ዝበሃሎ ኣይኮነን። ናይ ኣያና ግን ፍሉይ ዝገብሮ እንታይ እዩ? ትማሊ በረኻ ክወፍር ከሎ ነዚ ናህና ህዝቢ ጥራይ ሓርነቱን ነፃነቱን ንምርካብ ዘይኮነ፣ ኤርትራ ኣርኣያን ኣብነትን ናይ ኩለን ከባቢኣ ዘለዋ ሃገራት ኮይና ልዒላ ናቱ ቃልሲ ነይሩ። ብዘሕዝን ኣገባብ ግን ከምቲ ኩሉ ግዜ ነዕልለሉ ሎሚ ኤርትራ ንርእሳን ንህዝባን ጥራይ ኣይኮነትን ኣብቲ ዝሓመቐ ኩነታት ወዲቓ ደላ። ዋላ እውን እቲ ናታ ሕማቕ ፖለቲካዊ ኣካይዳ ዘንቆሎ ንጎረባብቲ እውን ጸገም ኮይና ኣላ። ካብኡ ሓደ እዚ ናይ የመን እንሪኦ ዘለና እዩ። ስለዚ ንህዝቡ ሓርነት ከምፅእ ዝኸደ በቲ ሓደ ግን ነቲ ሕጂ ብኻልኣይ ደረጃ ዝሰርዖ ህዝቡ እውን ከድሕን ኣብ ዘይክእለሉ ደረጃ ምዃኑ እቲ ቃልሱ ናይ ትማል ቃልሱ እሱ ብዝያዳ ዘሕዝን ይገብሮ ማለት እዩ። ብዝያዳ ዘተሓሳስብ ገብሮ። ብከምዚ መልክዕ ክሪኦ ብዓቢኡ ግን እቲ ናቱ ድሕረ ባይታ ክገልጸልና እዩ ከም ተቐዲመ ዝበልክዎ ብምባል ደሊ። እዚ ናይ ሎም መዓልቲ ፕሮግራምና ከምቲ ኩሉ ግዜ ሎሚ ፕሮግራምና ንምስናድ ምሳና ስኒትና.com ምሳና ኣሎ፣ ይስንዶ ኣሎ። ርዝነት ናይዚ ሎም መዓልቲ ዝወሃበና ኣስተምህሮን ረኺብ ዕድልን ብቐሊሉ ዝግመት ስለ ዘይኮነ ካባና ሓሊፉ ኩሉ ኤርትራዊ ምእንቲ ክመሃረሉ ብጀካ ኣብ ዩቱብ፣ ኣብ ፌስቡክ፣ ኣብ ገለ ምዝርጋሕ ምናልባት እውን ርግፀኛ እየ ገለ ገለ ናይ ሬድዮ ማዕከናት እውን ኣብዚ ጎንና ክህልዉ ይኽእሉ እዮም፣ ምሳና ክህልዉ ይኽእሉ እዮም ሎም መዓልቲ። ስለዚ እቲ ዝወሃበና ፍልጠት ብግቡእ ንጠቐመሉ፣ ነቲ ረኺብናዮ ዘለና ዕድል ከዓ ብግቡእ ተጠቒምና ከዓ እቲ ንሓቶ ሃገራዊ ሕቶ ብሃናፂ መልክዕ ክነቕርብ ንኩልኻትኩም እንዳተበልኩ፣ ደጊመ ነዚ ፕሮግራም እዚ ንምድላው ላዕልን ታሕትን ክትብሉ ዝቐነየኹም ኣሕዋት፣ ብፍላይ መን እዩ ሓውና ጎብለል ምስ ሓድነትና ከመስግነኩም እደሊ። ብዓብዩ እዚ ገዛ ዝገብሮ ዘሎ ኩሉ ዓይነት ስራሓት ነቲ ሃገራዊ ቃልሲ ንቅድሚት ኣምፂእካ መንእሰያት ከም ብሓላፍነት ከም ዝርከብዎም ንምግባር፣ ህዝቢ ኤርትራ ብሓላፍነት ከም ዝርከቦ ንምግባር ኣብ ዝግበር ቃልሲ ኩልኹም ኣድሚናት ናይዚ ገዛ መዓልትን ለይትን 24 ሰዓት 7 መዓልቲ 365 መዓልታት ብዘይ ዕረፍቲ ነዚ ገዛ ከፍካ ኩሉ ኤርትራዊ ክዋስኣሉ ዝኽእል ገዛ ትገብርዎ ምህላውኩም ከዓ ንኩልኹም ከመስግነኩም ደሊ፣ ምምሕዳር እውን ወሲኸ ማለት እዩ። ስለዚ ከምዚ እንዳበልኩ መድረኽ ንክቡር ጋሻና ኣሕመድ ኣሕመድ ቀይሲ። ቅድሚኡ ግን ሓድነትና ክትርከብ እሞ ነቲ መድረኽ ክተሰጋግርለይ ብክብሪ ዕድመኪ። ኦኬ፣ ቴንክ ዩ ሓውና ጎተና። ከፈት ወፌት ትብሉ ዓረብ፣ ናይ ብሓቂ ፅቡቅ ዘረባ። የቐንየልና ክቡር ጋሻና፣ ዕድመና ኣኽቢርካ ናብዚ ምምፃእካ ብሽመይን ብሽም ምምሕዳርን ብሽም ዝሩምን ብሽም ኣድሚናትን ብሽም ተዋሳእቲ የቐንየልና እንዳበልኩ፣ ገዛና ከምቲ ልሙድ ነቲ ክቡር ጋሻና ፊቀበሎ። ሓውና ቄስ፣ ድሕሪ ባይታኻ ድሕሪ ምልላይካ ማይክ ሕዛሞኒ። ፊየሪ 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 ቦ እዩ። ብክንደይ ፃዕርን ብክንደይ ድኻምን እዩ ኣትዩ። ከምኡ እውን እቶም ላዕልን ታሕትን ዝበሉ ጎብለል ሓይሊ መንእሰይ እውን ተወንጫፊ ሓይሊ ኣሎ። ምናልባት እቲ መስመር ሕማቕ እንዲ ዘሎ፣ ሓይሊ መንእሰይ ተዓፃፂፉ ብቴሌፎን ብገለ ከእትዎ እዩ። እቲ ጉዳይ ምእንታን ክቐፅል ጠጠው ክብል ከይብሉን። ከምኡ እውን የቐንየልና ስኒትና.com፣ ክብርና ክብሪ ሃብካ ኣብ ጎንና ኮይንካ ጠጠው ኢልካ ተመሓላልፎ ዘለኻ። ኣሕዋት፣ ማይክ ሒዝና ክንሓትት ከለና ኩሉ ግዜ ተኣፋፊ ዘረባታት ስለ ዝዝረብ፣ ኣብ ሪኮርድታት ስለ ዝኸይድ፣ እቲ ዝሕቶን ሓቲትካ ጥራይ መልሲ እሞ ነቲ ጋሻ ከዓ ምቁንፃብን ምትሓትን ኣይፍቀድን እዩ ብዝሩም። ቴንክ ዩ ቄስ ሓውና። ማይክ ናባኻ ክብሮም፣ መድረኽ ናባኻ። እታ ሩም ሎሚ ክብሮም ሓውና እዩ ከመሓደራ። ኣብ ታሕቲ ኮይና ኢና ንሕና ሰማዕቲ። ክብሮም ናባኻ፣ ኣልዕሎ ኣደይ በጋሻ ናባኻ ማይክ። ክብሮም ሓው፣ ክብሮም፣ ክብሮም ኣለኻ ዶ? ክብሮም፣ ክብሮም ኣብያቶ ዶ? ኣለኹ። ኦኬ፣ ንኺድ በጋሻኻ ደይቦ፣ ንሕና ኣብ ታሕቲ ኮይና ክንሰምዕ ኢና። ሕጂ ናባኻ ሩም። ክብሮም ወዲቕካ ኣለኻ። ክብሮም፣ ማይክ ሕማቕ ኣላ፣ ወዲቕካ ኣለኻ። ኮይስ ሕራይ ስጋብ ክብሮም ዝምለስ። ኦኬ፣ መፅኻ ኣለኹ፣ ይሰምዕ። ኦኬ፣ ሕጂ ሕዛ በል። ኦኬ። ሓይሊ ኦኬ። በል። ኦኬ፣ ኣለኹ። ሓድነትና ኣይሰምዕንን ኣለኹ። ስማዕ ኣለኹ ኣነ ምሽ? መጀመርያ ሰላም ሰላም ኩላትኩም ደቂ ኤረ፣ ናብ ዙሩም፣ ነዚ ናይ ሎማዓንቲ ጋሻና ኢልኩም ዝመፀኹም ብጣዕሚ ነመስግን። እንድሕር ኣለኻ ኮንካ ተጋዳላይ ቀይሲ፣ መሓመድ ቀይሲ ኣለኻ ዶ? መሓመድ ቀይሲ ጋሻና ኣለኻ ዶ? ኣለኹ፣ ኣለኹ፣ ይሰምዓካ ኣለኹ፣ ኣለኹ። ኦኬ፣ ኦኬ። ዳርጋ መብዛሕትና እኳ ንፈልጠካ ዲና። ሓዛ እሞ ማይክ ትወድቀካ ኣላ፣ ፊክስ ግበራ እሞ። እዋ። ሎክ ግበራ። ኦኬ። ዳርጋ መብዛሕትና ንፈልጠካ እንዲና፣ ከም ልሙድ ግን ናይዚ ገዛ ክስታይ ድሕረ ባይታኻ ቁሩብ መእተዊ ግብር ኣቢልካ ነዞም ንምሃር ኣብ ዘለና ኣሕዋትካ ደቅኻ ብኡ ክጅምር እሞ ናብቲ ዘምፅኣና መደብ ክንኣቱ። ኦኬ፣ መጀመርያ ሰላምታይ ንኩሉ ተሳተፍቲ፣ ብቐረባ ብጣዕሚ እዚ ዕድመ፣ ኣቀራርባ ናትኩም ንገዛ ርእሱ ምስቲ ተተንኪፉ ዘሎ ሞራልና ዳርጋ ሓድሽ ህይወት ምሃብ እዩ። ምክንያቱ ከማና ዓይነት ኣብ ሰውራ ዘሕለፉ ኣብዚ መደምደምታ በፂሕናያ ዘለና ኣብ ፍራስትሬሽን እዩ መብዛሕትኡ እቲ ናትና ስምዒታት። ግን ናይ ብሓቂ ኣቀራራብኹም፣ እቲ ፃዕሪ ዝግበር በዚኦም መንእሰይ ጋና ተስፋ ከም ዘለና ዝሕብር ምዃኑስ ክረጋግፅ ይደሊ። ይቐኒየለይ ከዓ ኣመሓደርቲ ናይዚ። ምናልባት ብዛዕባ ሂስቶሪካል ባክግራውንድ ዝብል ጉዳይ ሲ ቅድሚ ሕጂ ተተናኺፉ ነይሩ። ብዙሕ ናይ ኢንተርቪው ድዩ ኣብ ካልእ ኣጋጣሚታት ድዩ፣ ግን ኣሕፅር ኣቢለ ከቕርቦ እየ። ኣብ ኣስመራ ዝተወለድኩ እየ። ድሕሪኡ ናይ ትምህርቲ ናይ መወዳእታ ሰከንደሪ ስኩል ኣብ የመን ወዲአዮ። ናይ ሓንቲ ዓመት እያ ነይራ። ብድሕሪኡ ስኮላርሺፕ ብየመን ረኺበ ንደማስኮስ፣ ኣብ ዩኒቨርሲቲ ናይ ደማስኮስ ይመሃር ነይረ። ኣጋጣሚ ኣብቲ እዋን ሲርያን ደማስኮስ ርእሲ ከተምኡን ዳርጋ እቲ ቀንዲ መደበር ናይ ተጋድሎ ሓርነት ወይ ናይ ሰውራ ኤርትራ እዩ ነይሩ። ምክንያቱ ዓብዪ ደገፍ ይወሃብ ነይሩ ኣብ ስሳታት ንሰውራ ኤርትራ ብወገን ናይ ሱርያ ስርዓት። ኣብኡ ኣጋጣሚ ምስ ብዙሓት ብፆት ተላልየ፣ ብዛዕባ ጉዳይ ኤርትራ ዋላ ሓፈሻዊ መረዳእታ ይሃልወኒ፣ ከም ኤርትራዊ፣ ከም ዕባይ ኣስመራ፣ ግን ብቐረባሲ እንዳሰፍሐ ከይዱ ማለት እዩ እቲ ፍልጠትን፣ ከምኡ እውን ገሊኦም ብፆት ኣብኡ በጋጣሚ ምስኦም ዝተራኸብኩ፣ ቅድሚ ሕጂስ ፍልጠት ነይሩና፣ ወላ ዕሙቕ ኣይብል፣ ግን ደቂ ኣስመራ ኢና። እቲ ከተማ ዓብዪ ኣይኮነን ኣስመራ። ምናልባት ኣብቲ ግዜ ንሕና ዝነበርናዮ ንኣሽቱ ስለ ዝነበርና ከም ዓብዪ ኮይኑ ይረኣየና ነይሩ ማለት እዩ። ግን ነንሕድሕድካስ ትፋለጥ ኢኻ፣ ወዲ ክርያ፣ ወዲ ገዛ ብርሃኑ፣ ወዲ ሹቕ ዶ ገለ መለ፣ ዓብዪ ከተማ ኣይኮነን። ስለዚ ሲ ዳርጋ ባህሪ ናይቲ ከተማ ሲ የላልየካ እዩ ምስ ብዙሓት ብፆት። ስለዚ ኣጋጣሚ ኣበይ ንራኸብ? ኣብ ደማስቆስ ንራኸብ። ስለዚስ ቀስ ብቐስ እቲ ፍልጠት፣ እቲ ናተይ ምትእስሳር ምስቲ ኣባላት ናይቲ ቤት ፅሕፈትን እንዳተረረ ብምኻዱ ኣብ መወዳእታ ምስ ገሊኦም ብፆት፣ በዓል እብራሂም ዓፋ ካብ ኩባ መፂኦም ኣብቲ እዋን፣ በዓል ዓሊ ሰይድ መፂኦም ነይሮም። ኣጋጣሚ ዳርጋ እቲ ናተይ ምንቅስቓስ ኣብቲ ቤት ፅሕፈትን ዳርጋ ከም ሓደ ተጋዳላይ ምስቲ ናይ ትምህርቲ ናተይ፣ ካብ ትምህርተይ ወፅአ ኣብቲኣ ናቶም ናይ ዜና ትበሃል ስጋብ ምሸት ኣብኡ ይሰርሕ ነይረ። ብኸምኡ ቀፂልና ኣጋጣሚ፣ ቅድሚ ሕጂ ዘይዘከርክዋ ነገር፣ ኣነ ቅድሚ እቲኣ መጀመርያ ምልላይ ናተይ ምስ ሰውራ ብግብሪ ኣለኹ ብሰውራ ክብለላ ዝኽእል እቲኣ ምጭዋይ ነፋሪት ካብ ኣዲስ ኣበባ እያ። ቅድሚ ሕጂ ዘኪረያ ኣይፈልጥን፣ ግን ኣጋጣሚ መፂኡ ሕጂስ ከም መእተዊ፣ ኦፕሬሽን ኣላ። መጀመርያ ዑስማን ሰቤ ፀዊዑኒ፣ ሓንቲ ጉዳይ ኣላ፣ ሪስክ የብላን እዚኣ ነገር፣ ግን ብቐላል ኢንፎርሜሽን ምእካብ ስለ ዝኾነት፣ ኢትዮጵያን ኤርላይንስ ክንጨውል ንደሊ ስለ ዘለና፣ ስለዚ እቲ ናይ ኣገባብ ፀተታ መፅናዕቲ ክንገብረሉ፣ ካብ ቤይሩት ንሮም፣ ካብ ሮም ንማድሪድ ትበፅሕ፣ in the same time ትምለስ፣ ካብ ማድሪድ ሮም፣ ሮም ቤይሩት፣ እቲ ዝኣከብካዮ ሓበሬታ ምስ ረኸብና ከምዚ ንሓስብ ኣለና ገለመታት። መጀመርያ ብከምዚ እዮም ሓሲቦማ ነይሮም። እቲኣ ነፋሪት ክትጭወ ተጨውያ ኣብ ደማስኮስ ክትዓልብ እያ ነይራ እቲኣ ናቶም መጀመርያ። ድሕሪ ሰለስተ መዓልቲ ኣብ ቤይሩት ቀይሮሞ እቲ መደብ፣ ንዓደን ክንከይድ ኢና፣ ካብ ዓደን ንኣዲስ ኣበባ ኬድኩም ከክንዲ ምጭዋያ ካብ ካልእ ሃገር ካብ ውሽጢ ኢትዮጵያ ክኸውን ኣለዎ። ስለዚ ከምዚ ሓሲብና ስለ ዘለና ክመፁ እዮም እቲኦም ሰባት፣ እቲኦም ቀንዲ ጨወይቲ ክበሃሉ፣ ግን ንስኻስ ሓላፊ ናቶም ኢኻ፣ ከመይ ጌርካ ኦፕሬት ትገብሮ ነቲ መስርሕ እዩ ነይሩ እቲ ዘረባ። ተበጊስና፣ ኣነ፣ ዑስማን ሰቤ፣ ሳንጎር፣ ኣሕመድ ብርሃን፣ ኣምባሳደር ዝነበረ ኣብዚ ቀረባ እዋን ኣብ ኩዌት፣ ሕጂ በስመራ ኣሎ። እቲ ሳልሳይ ሳልሕ መን እዩ ሽሙ፣ ወዲ ደንኪ፣ ዳሕራይ ሰውራ ከይዱ ንሊብያ። ተበጊስና ናብ ዓደን መፂና፣ ኣብ ብዙሕ ኮፍ ኣይበልናን ማለት፣ 48 ሰዓት እየን ነይረን። ፍሉይ ቦታ ነይርዎም፣ ምስጢራዊ ቦታ፣ ኣብኡ እትዮምና፣ ኣኼባ ተገይሩ፣ ተነጊርዎም ኩሎም። እቲኦም ክልተ፣ ሳልሕ ዝበሃል፣ ሳንጎር ዝበሃል፣ ንሶም ንናይሮቢ ከይዶም፣ ብናይሮቢ ገይሮም ብካልእ ፓስፖርት ይመስለኒ፣ ናይ ታንዛንያ ፓስፖርት እዩ እዋን እቲ፣ ንኣዲስ ኣበባ ክኣትዉ፣ ኣነ ብቐጥታ ንዓደን ንኣዲስ ኣበባ ክኣቱ፣ መን ሽሙ፣ ኣሕመድ፣ እዚ ኣምባሳደር ዝነበረ ኣሕመድ ብርሃን፣ ቆልዓ እዩ ነይሩ። ኣነ ዝዝክረኒ ዕድሚኡ ኣብቲ እዋን መስመሩ ካብ 13 14 ዓመት እዩ ነይሩ ዕድሚኡ። ንሱ ንካርቱም ክኸይድ፣ ካብ ካርቱም ንኣዲስ ኣበባ፣ ኩላትና ዳሕራይ ኣዲስ ኣበባ ክንራኸብ ገለመታት እያ ነይራ እቲኣ መደብ። ኣብኣ መሰረት ኣቲና ምስኡ ፓምፍሌትስ ነይሩ ብዛዕባ ናይ ጉዳይ ኤርትራ ከመይ ገይሩ ከም ዝዝርጋሕ። ሕጂ ሽም ሂቡና፣ ንዓይ እዩ ሽም ሂቡኒ ነይሩ ናይ ሓደ እንዳ ኬክያ። ንዕኡ ትህቦ፣ ንሱ ባዕሉ እንታይ ሽሙ ክዝርግሖ እዩ ብናቱ ኣገባብ ኣዲስ ኣበባ ንሱ ስለ ዝፈልጥ። ዝተረፈ እቲ ዝድለ ኣቑሑት ነቲኣ ስርሒት ሽጉጥ ድዩ ቦምባ ድዩ ገለመታት ተዓዳዲልና ተበጊስና ኩሉ ሓደ መገዱ። ሕጂ ኣነ ንመጀመርያ ኣዲስ ኣበባ ይኣቱ ኣይፈልጣን እየ ኣዲስ ኣበባ። ኣስመራ ኮይነስ ብዛዕባ ኣዲስ ኣበባ ይሰምዕ። ኣዲስ ኣበባ ከም ድሕርቲ ከተማ እየ ዝወስዳ ምስ ኣስመራ ኣናፂረ ማለት እዩ። ኣብኡ ምስ ኣተና እቲ ሆቴል ፍሉጥ እዩ ነይሩ፣ ግን ላስት ሞመንት ኣነ ቀይረዮ እቲ ሆቴል። ደስ ኣይበለንን። ኣሎ ስጋብ ሎሚ ኣሎ እቲ ሆቴል። ሕጂ ካልእ ሆቴል፣ ዓሰብ ሆቴል ኤርትራዊ ዋንኡ ምስ ሰማዕኹ፣ እቲ በዓል ታክሲ እዩ ከምኡ ዝብለኒ። ሕጂ ብኡቲ ምስ በጻሕና ዓብዪ ሆቴል ኣብ ማእከል ከተማ ኣሎ፣ ስቲል ስጋብ ሕጂ ረሲዐዮ እቲ ሽሙ። ኣብኡ እዩ ነይሩ እቲ ርክብ። ሕጂ ኣብኡ ክትራኸብሲ ኣጸጋሚ እዩ። ምክንያቱ እቲ ሎቢ ናይቲ ሆቴል ብጣዕሚ እንታይ ሽሙ እዩ። እዚ ብግዜ ሃይለ ስላሴ ትዝክርዎ ትኾኑ፣ እቲኣ ነፋሪት ንዓደን ዝተጨውየት። ኣብኡ ምስ ኣተና ሓደ ብዛዕባ እቲ ፓምፍሌት ወላ ሓንቲ ክንገብር ኣይከኣልናን። ምክንያቱ እቲ ሰብኣይ ክንረኽቦ ዝግባእ ንዕኡ ክንህቦ ተኣሲሩ ጸኒሑ። ሕጂ ካልእ ጥበብ ጌርና፣ ንሱ ኸኣ ነቲ ፓምፍሌትስ ኣብዚ ናይ ቦስጣ ዝቕምጥሉ ሰናዱቕ ኣብ ኣስመራ ኸኣ ነይሩ ይዝከረኒ፣ ኣብ ፈቐዶ ጎደና ኣብኡ ምእታው ዝብል መደምደምታ በጺሕና። ኣሕመድ ብርሃን ካብ ካርቱም መጺኡ፣ ሓንቲ ቆልዓ ስለ ዝኾነ እቲ ጸገም ናቱ ንሱ ሽጉጥ ተሸኪሙ እዩ፣ ነቲኣ ሽጉጥ ሒዝዋ እዩ መጺኡ። ሕጂ እንታይ ገይሩ ንሱ ነቲ ሆቴል እንዳኸደ፣ ኣብ መገዲ እንዳኸደ ማለት እዩ፣ ሲነማ ሪኡ ወሪዱ ካብቲ እንታይ ሽሙስ ምስ ኣቑሑቱ ምስቲ ሽጉጥ ሲነማ ኣትዩ ፊልም ክርኢ። ከምኡ ዓይነት ነገር ኣጋጢሙ ነይሩ። ኣልሙሂም ኣብ መወዳእታ ተራኺብና፣ ኣሕመድ ብርሃን ከም ዝምለስ ዳይሬክትሊ ንካርቱም ተገይሩ፣ ሰለስተና ተሪፍና እሞ ንስኹም ወድእዋ እቲኣ ጉዳይ፣ ኣነ ከይደ ቲኬት ክቆርጸልኩም እየ። ነይራ ናይ DC 10 ድያ DC 6 I don't know ዓይነት ናይቲኣ ነፋሪት ኣብቲ እዋን፣ እንታይ ሽሙ ንክትከይድ ንድሬዳዋ። ሕጂ ንሳ እያ ክትጭወ። እቲኦም ጨወይቲ ሳልሕ ገለ፣ ዘኪረ ሕጂ ሽሙ፣ ሳልሕ ገለን ሳንጎርን። ሕጂ ከይደ ኣነ ቲኬት ንዕኦም ክልቲኦም ቆሪጸሎም። In the same time ከዓ ኣነ ከዓ እንታይ ሽሙ ሓሲበ፣ ስለምንታይ ኣነ ከይተሳተፍኩስ ኮፍ ዘይብል ኣብቲኣ ናይ ምጭዋይ ከምዚ ናይ ፊልም ስምዒት ዕድመ ድዩ ስምዒት ድዩ እምበር ሪስክ ከይወሲደ ማለት እዩ እቲ እዋን እቲ። ምክንያቱስ ወዲአ እየ እቲ ናተይ ክምለስ ኣለኒ ከም ዝመጻኹዋ ንዓደን ገጸ ግን ምስኦም ደይበ። ታንቶ ተጨውያ እቲኣ ንዓደን ክትከይድ እያ። ንጽብሒታ ተበጊስና ከድና። ከድና ኩሉ ነገራት ሓሊፉ ኣብቲ ኤርፖርት ውሽጢ ኣትዮም። ሕጂ ሰለስተና ብሓንሳእ ኢና ከይድና ኢና። ንሶም ክልቲኦም በይነ፣ ኣነ በይነይ። ብመልክዕ እውን ንራኸብ ዓይነት ኣይኮናን። ስለዚ I'm safe side። ግን ኦልሬዲ እቲኣ ሓበሬታ ተዋሂባቶም ነይራ። እቲ ኣብ ኮፍ ኣባህላ ናይቲኦም ሴኩሪቲ ናይቲኣ ነፋሪት እንታይ እዮም ዝገብሩ ነይሮም ኣብቲ እዋን? ኣብቲ ስትራተጂያዊ ዝኾነ ሴድያ ኣብኡ ሪዘርቭድ ኢሎም እዮም ዝፅሕፉላ። ስለዚ ኮፍ ኣይትብልን፣ ናይ ፀጥታ መፂኡ ኮፍ ዝብል። ሕጂ ብኸምኡ ጌርካስ ትፈልጦ ኢኻ መን ኣሎ ናይ ፀጥታ። ኣልሙሂም ቴክ ኦፍ ምስ ገበረት እቲኣ ነፋሪት፣ ቁሩብ ተይ ምስ ከደት ማለት እዩ፣ ኣታካ ተሲኡ ሳንጎር ነቲኣ ቦምባ ከፊትዋ። እዚኣ ኣብ ትሕቲ ምቁፅፃር ኣትያ ኣላ። ተቃውሞ የለ፣ ገለ የለ። እንተዘይኮነ ነዚኣ ቦምባ ክፍንዋ እየ ገልምታት ኢሉ ኩሎም ሰው ኢሎም ማለት ዝተዛረበ ሰብ የለን። ወላ እቲኦም ናይ ፀጥታ ኣይተንቀሳቀሱ። ሳልሕ ገለ ድሪቶ ኣትዩ ኣብቲ ናይቲኦም ፓይሎትስ መዓት ጣጣ እዩ ተገይሩ ምስቲ ካፕተን። ምክንያቱ ሓበሬታ ዝመፆ ዝነበረ ካብ ኣዲስ ኣበባ ንሶማልያ ኪድ ይበሃል ነይሩ። እቲ ኦርደር ዝመፆ ዝነበረ ሳልሕ ገለ ከዓ ዓደን ኢኻ ትኸይድ። ምክንያቱ እዋን ሶማልን ኢትዮጵያን ሓደ ስለ ዝነበሩ ከመይ ጌርካ ኣብ መወዳእታ እሞ ክንፍጅራ ኢና፣ ኣብ ሰማይ ኮይና ክንፍጅራ ኢና ገለመታት ኢሎም ምስ ሃደዱ፣ ተማም ንዓደን ክኸይድ እየ ገለመታት ኢሉ። ብኸምኣ ቀፂልና። እዚኣ ነፋሪት ተሓቢሩ ስለ ዝነበረ ታወር ናይ ዓደን ፍሉይ ቦታ ርሑቕ ዝኾነ ካብቲ ተርሚናል ቦታ ፈልዮምላ ነቲኣ ነፋሪት ኣብኡ ትውረድ ተባሂሉ፣ ኣብኡ ላንዲንግ ገይሩ እቲ ፓይሎት። ሶ የመን ሕጂ እንታይ ገይሮም? ሰራዊት ኣምፂኦም ነይሮም ነቲ ኣየርፖርት፣ ብፍላይ ኣብቲ ኩርናዕ ናይቲ ተርሚናል፣ ኣብኡ መዓት ሰራዊት ኣፅኒሖም። ኩሎም ዳርጋ ኣብ ተጠንቀቕ ፖዚሽን እዮም ነይሮም እቲኦም ሰራዊት። ሕጂ ማዕፆ ተኸፊቱ ናይቲ ነፋሪት ውረዱ ተባሂሎም እቲኦም ፓሰንጀርስ። ሕጂ ኣብቲ ኣፍ ማዕፆ ናይቲ ነፋሪት መን ጠጠው ኢሉ? ሳንጎር ጠጠው ኢሉ ነቲኦም ህዝቢ የውፅኦም። ሳልሕ ገለ ከዓ ኣብ ውሽጢ ናይቲ ቦታ ናይቲኦም ፓይሎትስ። ሕጂ ህዝቢ እንዳጎየ ወሪዱ፣ ብዙሕ ነይሮም ከዓ እቲኦም ፓሰንጀርስ። ሕጂ እቲኦም ፀጥታ ወሪዶም፣ ሓደ ካብቲኦም ኣባላት ናይ ፀጥታ እንዳወረደ ሽጉጥ ነይሩ። ሕጂ ኣነ ምስቲኦም ፓሰንጀርስ እየ ወሪደ፣ ነዊሕ ከይደ ነይረ ምስኦም። ሕጂ ምስ ተገምጠለ ምስ ረኣዮ ሕቑኡ ከም ሂቦ ነይሩ ሳንጎር። ሕጂ ንዓ ዕድል ረኺቡ እቲ ናይ ፀጥታ ሽጉጡ ውፅኡ ሓሙሽተ ጥይት ሃሪብዎ ንሳንጎር። ተኹሲ ምስ ሰምዑ እቲኦም የመናውያን ከዓ ተኹሲ ንተኹሲ ገይሮማ። እቲ ኣየርፖርት ዳርጋ ናይ ውግእ ኣየርፖርት ኮይኑ። ሕጂ እቲ ናይ ፀጥታ ሃዲሙ፣ ንበይኑ ሃዲሙ ኣበይ ኸይድ? ኣብቲ ቸርኮላታ ናይቲ ኣየርፖርት። ሓደ የመናዊ ነይሩ መስለኒ፣ ካብቲኦም ዓስከር ፅቡቕ ዝጭምት፣ ሃሪምዎ ንዑ፣ ኣብ ክሳዱ ሃሪምዎ። ምክንያቱ ኬዝ ኮይና ዳሕራይ ኣብ መንጎ የመን፣ ደቡብ የመንን ኢትዮጵያን። እቲ ዝሃረመ ጥይት ዝተኮሰሉ ነቲ ናይ ፀጥታስ እንታይ ምትእስሳር ኣለዎ ምስ ኤርትራ ተባሂሉ መዓት ጉዳይ ኣልዒሎም ነይሮም ብድሕሪኡ። ንሕና ምስቲኦም ሰባት ዝጎዩ ጎይና፣ እቲ ወዲ፣ እቲ ሳንጎር ወዲቑ፣ ምስ ደሙን ገለመታትን ኣብ መወዳእታ ኣትዮም እቲኦም ሰራዊት። ሕጂ እቲኣ ቦምባ ኣብ ኢዱ ስለ ዝነበረት፣ እቲ ምስማር ናይቲ ኣንታሽሙስ ኣይውፃእን ነይሩ። እዚኣ ፅቡቕ ኣድሒናታ ነቲኣ ነፋሪት። ኣብቲ ውሽጢ ሳልሕ ገለ ተሪፉ ዝገብሮ ነገር የብሉ፣ ምክንያቱ ቦምባ ኦልሬዲ ታሽሙ ኮይና። ሕጂ ፋስ ነይሩ ዝገብሮ እዚ ናይ ሴፍቲ ናይ ገለመለ ኣብኡ በቲ ፋስ ገይሩ። ኣልምህም፣ በቲ ኣፋስ ገይሩ፣ ኣልምህም እቲ ክበላሾ ዝኽእል ኣብቲ ኢንዲኬተርስ ናይቲ ነፋሪት፣ ኣልምህም በቲ ኣፋስ ገይሩ ሰባቢርዎ ማለት እዩ። ሕጂ መፂኦም እቶም ፀጥታ የመን ሒዞሞም፣ ኢምቡላንስ መፂኣ ንሳንጎር ወሲዳቶ። እዚኣ እቲኣ መጀመርያ ምልላይ ምስ ሰውራ ኤርትራ። ብድሕሪኡ ተመሊስና እቲኣ ስረ ተዓዊታ ማለት እዩ። ግን እቲኦም ሰባት ተታሒዞም ተወጊኦም። ኣነ ንፅብሒታ ኣብቲኣ ካልኣይቲ መዓልቲ ኦልሬዲ ኦኬ ስለ ዝነበረኒ ብሚድል ኢስት ኤርላይንስ ንቤይሩት ተመሊሰ ማለት እዩ። እዚኣ ኣዝዩ ኣቕሪባትኒ ኣብቲ ሰውራ፣ ዳርጋ ሓደ ካብቲኦም ተባዕ ተጋዳላይ ማለት እዩ ኮይነ ማለት እዩ። ስለዚስ ኣብ ዝኾነ ጉዳያት ናይቲ ዝነበረ እዋን ክትዓትን ገለመታትን ዳርጋ ይርከብ ነይረ ማለት እዩ። ኣኽብሮት ነይሩ። ታስ ብኸምኡ እያ ጀሚራ እቲኣ ጉዳይ። ሕጂ በዓል እብራሂምን በዓል ዓሊ ሰይድን በዓል መን መፂኦም ኣብኡ ተራኺብና። ባዱሪ ብኡ ይመሃር ነይሩ። ኣሕመድ ህላል ኣብኡ ይመሃር ነይሩ ብሚሊተሪ ኣካዳሚ። ሕጂ እዚኦም ሓደ ዓይነት ኣተሓሳስባ ጥምሮም ስለ ዝነበረ ክእረም ኣለዎ እዚ ኣካይዳ ናይ ተጋድሎ ሓርነት፣ ክእረም ኣለዎ እዚ ናይ ወፃኢ ኣካይዳ ገለመታት፣ እዚ ኩሉ ብሓደ ኣተሓባቢሩና ማለት እዩ። ብኣ መሰረት ሓደ ስምምዕ ተገይሩ ሜዳ ክንኣቱ ኣለና። እዚ ኣብ 1971 ኤፕሪል ዝዝከረኒ ኣነ። ንሶም ኣቐዲሞም ተበጊሶም፣ ቅድመይ ብወርሒ ተበጊሶም፣ ኣነ ነይሩኒ መርመራ ናይቲ ዩኒቨርሲቲ ንዑ ወዲኤ ንየመን ገፀ ሬዲ ንሜዳ ኣትዮም ነይሮም። ኣኻኺቦም ዝነበሩ ሓይልታት ኣብ ደንካልያ ፋሕፋሕ ኢሉ እቲ ሰራዊት። እቲኦም ደቂ ሳሕል ዝበሃሉ፣ ማርያ ዝበሃሉ፣ ምስ በዓል ኣቡ ጠያራ ነብሶም ሒዞም ብመራክብ ገይሮም ንሸነኽ ሳሕል ተመሊሶም ማለት እዩ። ደቂ ቀይሕ ባሕርን ዓድ ሹማን ኣከባቢኣን መብዛሕቶም ከኣ እቲኦም ዴሞክራቲክ ኤለመንት ዝበሃሉ ኣብዚ ግሩፕ ስለ ዝነበሩ፣ ንኣከባቢ ገደምን ኣከባቢ ባፅዕን ስርዓት ሹማ መፂኦም ማለት እዩ። እቲኦም ብፆትና ካብ ወፃኢ ዝመፁ ተሓባቢሮሞም። ኣነ ብድሕሪኡ መፂአ ወርሒ ዝኸውን ገብ ዓደን፣ ኣብኡ መዓት ውዲት ነይሩ። ኣነ ከይኣቱ መዓት ዕንቅፋት ነይሩ። ምክንያቱ ንሕና ከማን ኣብቲ እዋን ምስቲ ንእስነት ገለመታት ዓው ኢልና ኢና ንዛረብ ነርና። ክእረም ኣለዎ፣ ማርክስ ሌኒንነት ክተኣታቶ ኣለዎ፣ እዚ ሰውራ ቲዮሪ ክህሉ ኣለዎ፣ እዚ ሰውራ ናይ ውፁዓት ሰባት እዩ፣ ገለ መለ ከምኡ ዓይነት ኣይፍተውን እዩ ነይሩ ኣብቲ እዋን። ስለዚ ከምቲኦም ረባሻ ተባሂልና፣ መዓት እንታሽሙ እዮም ገይሮም ዕንቅፋት። ዳሕራይ ብሜዳ መፂኦም ሰባት ሎጂስቲክ ገለመታት ንክወስዱ ሓበሬታ ተዋሂቦም ብሜዳ ቀይሲ ዝበሃል ኣለኩም ኣብኡ ቀልጢፍኩም ምሳኹም ኣእትዎ ተባሂሎም። ንሶም ምስ መፁ ምስኦም ይኣቱ ኣለኹ። መጀመርያ ዝኣተኹላ ሜዳ 1971 ኤፕሪል ማለት እዩ። እዚ እቲ ባክግራውንድ ኣተኣታተዋ ንሜዳ። ካብቲ ዕለት እቲኣ ስጋብ ኣስመራ ንኣቱ ሓደ ጉዕዞ እዩ ነይሩ። ኣራውንድ 25 ዓመት ይኸውን ወላ I don't know፣ ከምኡ ዓይነት እዩ ነይሩ። ሰውራ ሰውራ እዩ። እቲ ዝሕዝን ነገር፣ ንበል ንኣብነት ኣብዚኣ ናይ ነፋሪት ጉዳይ ክንዛረብ ተኾልና፣ እቲ ቀንዲ ጅግና ዝነበረ እዚኣ ስርሒት እዚኣ ሲ ናይ መጀመርያ ንዓይ ዘጋጠመትኒ ጅግንነት ናይ መንእሰያት ኤርትራውያን ናይ ሳንጎር እዩ። ሓሙሽተ ጥይት ተሃሪሙ፣ ኣልሙሂም ድሒኑ ወፂዋ። ቅድሚኣ ኸዓ ሰለስተ ጥይት ተሃሪሙ ነይሩ ኣብ ኦፕሬሽን ምስዚኦም ናይ ፍልስጤም። ሓንቲ ነይራ ትሪክ ትግበር ምስዚኦም ፍልስጤማውያን ኣብቲ ግዜ ብወፃኢ ዝሰርሑ ዝነበሩ፣ ንሕና ምሳኹም ክንጋደል ኢና፣ ሓደ ክልተ ክንሰድድ ኢና፣ ገለመታት ይበሃል። ምስቲኦም ፍልስጤም ይገብሩ ነይሮም ሓደ ሓደ ስርሒታት። ሶ ኣብኡ ኸዓ ሰለስተ ጥይት ተወጊኡ። ሓሙሽተ ፕላስ ሰለስተ ሸሞንተ ጥይት። ዝገርም ነገር፣ ዝሕዝን ነገር፣ ብድሕሪኡ ኸዓ ኣርኪቡ እኳ መፂኡና ነይሩ። ግዜ ውግእ እንድዒ ይመስለኒ ሓንቲ ጥይት ዋላ ክልተ ጥይት ከማን ተወሲኽዎ። ኮታ እቲ ወዲ ሲ ዳርጋ ብጣየቲ ዝመልአ ዓይነት እዩ። እዚ ሰብ እዚ ዝሕዝን ነገር ኣብ ኣስመራ ጽሉል ኣሎ። ሕጂ ኣነ ጽሉል ገዲፈዮ። ተጸሊሉ ብድሕሪኣ ኣብቲ መገዲ ኢኻ ትረኽቦ፣ ከም ጽሉል ሆ ይብል። ንዑ ዝኣልዮ ምናልባት ኣነ ከምዚ ከማይ ዝፈልጦ ብዙሓት ኣለዉ ዝፈልጥዎ፣ ሒዞም የምስሕዎ፣ የቑርስዎ ወይ ገዛ ይወስድዎ። ሓንቲ መዓልቲ ንሱ ከዓ ጽሉል ስለ ዝኾነ ኮፍ ኣይብልን ኣብ ሓደ ቦታ። ኣነ ንገዛ ርእሰይ ገዛ ወሲደዮ ነይረ። ክልተ መዓልቲ ኮፍ ኢሉ ምሳይ፣ መበል ሳልሰይቲ ዳርጋ ኣነ ከርክቦ ቀሪበ ካብቲ ጽላለ ናቱ። ምክንያቱስ ከምኡ ዓይነት ዘይተሓስቦ እዩ ዝገብር። ነዚ ሰብ ስርዓት ክኣሊ ዘይከኣለ ንኻልእ ክኣሊ ኢልካ ትሓስብ ሲ ኣጸጋሚ እዩ። እዚኣ እቲኣ ቀዳመይቲ ከም መባእታ ክትኣቱ ተዊት ክትኮነና ትኽእል። ናይ ዝተተኸለ በስመራ እዩ። ኣነ ከምዚ ዝብሎ ዘለኹ ሲ ከም ፅሉል እየ ገዲፈ። I don't know ብህይወቱ ኣሎ መይቱ ድዩ መወዳእቱ፣ ግን ከምኡ ዝኣመሰሉ ከዓ ብዙሓት ጀጋኑ ኣለዉ። ምናልባት ብካልእ መልክዕ ይግለፅ ናቶም ትራጀዲ። እዚ ዘጋጠመ ነገራት ኣብ ኣስመራ ምስ ኣተና እዩ። ምክሓድ ኣባሓጉኡ ዘፍለጠ ምክሓድ እዩ ነይሩ። ብድሕሪኡ ቀፂልና ኣብ ሰውራ እዚ ነዊሕ ሂስቶሪ እዩ። ቀዳማይ ወገን፣ ካልኣይ ወገን፣ ውግእ ሕድሕድ መፂኡ። ድሕሪ ውግእ ሕድሕድ ሓቢረን እቲአን ቀዳማይ ካልኣይ ወገን ዝበሃላ መዓት ፃዕርታት፣ ሰልፊ ተመስሪቱ፣ ሰልፊ ዓብዪ ተራ ተፃዊቱ ኣብቲ እዋን ዘይከሓድ እዩ። ቃልስታት ጀሚሩ ኣብቲ ውሽጢ ውድብ። ግን ኣነ ከም ንዓይ ዝረኣየኒ ኣብዚ ፕሮሰስ ብምሉኡ ናይ ፀገማት ምግጣም፣ ግርጭታት ምግጣም ባህርያዊ እዩ። ምክንያቱ ንሕና ፕሮሰስ ኣብ ናይ ናሽናሊዝም ቢልዲንግ ስለ ዝኾነ፣ ናይ ኤርትራ ኣመፃፅኣ፣ ኤርትራ በይና ኣይኮነትን። መብዛሕትኡ ሃገራት ናይ ኣፍሪቃ ብመግዛእቲ ናይ ምዕራብ ሃገራት እየን። ስቕ ኢልካ እንዳሓንፀፅካ እዚኣ ሃገር እያ። ምናልባት ፍሉይነት ናይ ኤርትራ ምስቲ ሓስቦ ዝነበረ መደብ መግዛእቲ ናይ ጥልያን፣ ብዙሕ ማሕበራዊ ቁጠባዊ ምቅያራት ተፈጢሩ ኣብቲ ሕብረተሰብ ኣነ መስለኒ ከምኡ እዩ። እዚ እዩ እቲ መሰረት ሃገራውነት ናይ ኤርትራዊ ዜጋ ማለት ሓደ ጂኦግራፊካዊ ቦታ፣ ሓደ ህዝቢ፣ ምስ ደረጃ ምዕባለ ከነናፀፅሮ እንተኾንና ኣብቲ ግዜ ማለት እዩ፣ ኤርትራ እኳ ካብተን ዝዓበያ ሃገራት ምዕቡላት ክበሃል ይከኣል። እዚ ግን ከም ኣጀማምራ ኮይኑ እቲ ፕሮሰስ ቀፂሉ። ምክንያቱ እቲ ምዕባለ ናይቲ ሕብረተሰብ ንኩሉ ኣይተንከፎን። ኦፍ ኮርስ ኣብቲ ናቶም ረብሓታት ናይቲ መግዛእቲ ኣብኡ ዝብልዎ ምናልባት ሶሻል ኢኮኖሚካል ቼንጅ ፈጢሮም ክኾኑ ይኽእሉ እዮም። ግን ብዙሕ ክፋላት ናይ ኤርትራ ስጋብ ንኣቱ ኣስመራ ነይሩ ከምቲ ቀደሙ ዝነብር፣ እንተ ኣብ ከበሳ እንተ መታሕት። ሰውራ ክጅምር ከሎ ንገዛ ርእሱ ሲ ዋላ እቲ ሃገራዊ ስምዒት ኣብ እቲ ንቁሕ ኣካል ናይቲ ሕብረተሰብ ጎኒኑ ኢልና እንተተዛ ናይቲ ሕብረተሰብ ስቲል ኣብቲ ድሑር ስምዒታትን ኩነታትን እዩ ነይሩ። እቲ ዝለዓለ ዓብዪ ተራ ዝተፃወተ ኣብ ሃገራዊ መንነት ኤርትራውነት ኣነ ዝኣምነሉ ብረታዊ ቃልሲ እዩ። ብዘይግድስ ናይ ሻዕብያ ድዩ ቀፂላቶ ተጋድሎ ሓርነት፣ ግን ብረታዊ ቃልሲ ሓደ መስርሕ ክብ ዘበሎ ንሓደ ሃገር ክበሃል፣ ኤርትራ ሃገር ክትበሃል፣ ህዝቢ ኤርትራ ሓደ ክበሃል ዓብዪ ተራ ተፃዊቱ። ምናልባት ኣብዚኣ ክንጠቕሳ ንኽእል፣ እቲ ዋጋ ኣዝዩ ከቢድ እዩ ነይሩ። እቲ ዋጋ ብጣዕሚ ህዝቢ ኤርትራ ዝኸፈሎ ስቕ ኢልካ እዚ ኣብ ዜና 60,000 ተሰዊኦም፣ ክንደይ ተወጊኦም፣ ገለ ምታት ኣነ ስቕ ኢልካ ዘረባ እዩ። ገሊኡ ዘይተቆፀረ ኣሎ። ምናልባት ኣነ ልዕሊ ርብዒ ሚልዮን፣ ካብኡ ንላዕሊ እንተዘይኮነ ምስቲ ናይ ህዝቢ ሓዊስካ ማለት እዩ። ሶ እዚ ከቢድ እዩ ንሓደ ህዝቢ። ብጣዕሚ ከቢድ እዩ። ስለዚ እቲ ተስፋ ዝነበረ ምስቲ ከቢድ መስዋእቲ ዝተኸፈለ፣ ምስቲ ስቓይ ዘሕለፎ እቲ ህዝብስ ብከምዚ ክፍደ ኣነ ኣዝዩ ዘተሓሳስብ እዩ። እቲ ፀገም ዋጋ ዝኸፈልካዮስ እንደገና ሕጂ ዋጋ ክትከፍል ከፊልና ኢና ከዓ። ውግእ ምስ ኢትዮጵያ ቀሊል ኣይነበረን። ኣነ ብቁፅሪ ከማን ካብቲ ዝሓለፈስ ቁሩብ ተይውሕድ ይኸውን፣ ግን ዓብዪ ንመን? ንባድመ። እንታይ እያ እቲኣ ባድመ? Nobody knows። እንታይ እያ? ብዛዕባ ናይ ዶባት ሽግራት ድሕር ኮይኑ ሲ ኣነ እንደ ኣፍሪቃ ኩሉ ሽግር ኣሎ። ኖ፣ ኖ፣ ኣፍሪቃ እዚ ሃገራት ዓረብ ንርኣዮ ኩሎም መንደቕ ይሰርሑ ኣለዉ። ዶብና ተባሂሉ መንደቕ። እዚ ሓደ ካብቲ ፀገማት ናይ የመን መንደቕ ስለ ዝሰርሑ ስዑድያ እዩ። ስዑድያ መንጎኣን መንጎ ዕራቕ መንደቕ ሰሪሓ፣ ኤሌክትሮኒክ ከዓ። እስራኤል መንደቕ ሰሪሓ። ኩላትና ንሰምዖን ንሪኦን ዘለና ማእኸላይ ምብራቕ እዩ። ስለዚ ሕቶ ናይ ዶባ፣ ናይ ዶብ ከም ዓቢ ርእስቲ ወሲድካ እሞ ኣብቲ ሃይ ኢልካ ትብግሰሉ ንኔሽን ቢልዲንግ፣ ንሃገር ቢልዲንግ፣ ኣነስ ብዙሕ ምናልባት ዝመፅእ ዘሎ ወለዶስ ብዙሕ ኮስቸን ማርክ ዘለዎ ነገራት ብዘይግድስ ተስፋ ድሕሪ እቲ ኩሉ ዝተገበረ ዝነበረ ከመይ ገይሩ እዚ ህዝብስ ብሰላም ክነብር፣ ከመይ ገይሩ እዚ ነዊሕ ከርተት ዝሓለፈ ከመይ ገይሩ ቀሲኑስ ሃገሩ ከም ዝሃንፅ፣ ናይ ተመክሮ ናይ ህዝባዊ ግንባር እኳ ዝምስገን ተመክሮ እዩ። ኣብ ሜዳ ማለት እየ። ኣነ ንህዝባዊ ግንባር ኣብ ከተማ ይዛረብ እየ። ምክንያቱ ኩሉ 180 ዲግሪ እዩ ተቐይሩ እቲ ነገር። ኣብ ረብሓታት ናይ ውልቀ ሰባት፣ ኣብ ረብሓ ናይ ብንዓና ዝረኣየና ክምዕብል ኣለዎ እዚ ሃገር ዝብል እምነት ዘለዎም ንሶም እዮም ዘመሓዳድርዎ ዘለዉ። እቲ ኩሉ ዋጋ ዝኸፈለ ከዓ፣ ወረ ዝኸፍአ ነገር ከዓ፣ ዋጋ እቲ ህዝብስ ቅድሚ ሕጂ ዝኸፈሎ ዘይኮነስ ሕጂ ዝኸፈሎ ድሕሪ ናፅነት ይኸፍእ። ኣካላት ምሻጥ፣ ወዲ ሰብ ምሻጥ፣ ባሕሪ ምጥፋእ፣ ኣብ ዴዘርት ምጥፋእ፣ እዚ ንገዛ ርእሱ ሲ ሓደ ዓቢ ስቶሪ እዩ። ስለምንታይ እዩ እዚ ኩሉ ዘሎ? መን እዩ ሓላፍነቱ ክሽከም? ሕጂ እሱ ናይ ውልቀ ሰባት ገለመታት ሰዓብቱ እዚ ዝብሎ ከላም ፋረግ እዩ። ንሕና ንገዛእ ርእስና ከም ህዝቢ ናይ ብሓቂ ተማሂርና ዲና ካብቲ ዝሓለፈ ተመክሮ? ሎሚ ብዛዕባ ቀቢላ ዝዛረበካ ወይ ብዛዕባ ኣውራጃ ዝዛረበካ ወይ ብዛዕባ ሃይማኖት ዝዛረበካ ሲ ይርድኦ ድዩ ሰብ እንታይ ዋጋ ከፊላ? ምናልባት ኣሎ ውድዓዊ ኩነታት ንገሊኦም ኣገዲድዎም ክኸውን ይኽእል። ግን ናይ ብሓቂ ሓንቲ ካብቲኣ ትሕዝን ነገራት ኣነ ሕሉፍ ታሪክ ናይዚ ህዝቢ ዋጋ ዝኸፈሎ እዚ ህዝቢ ከይተረድኡ ሓድሽ ቴዎሪታት ከስምዑና ኣብዚ እዋን እዚ ኣነ ዝዓበየት ገበን ኮይና ትረኣየኒ። ፈልየ ከማን ኣይጥምቶምን እያ ካብቲ ስርዓት። ስርዓት እንታይ እዩ መወዳእታ? ስርዓት ናቱ ገበናት ገይሩ ነፍሱ ክሕይል። ታሪክ ናይቲ ከባቢ ድሕሪ መፂና ክንሪኦ ተኾና ኤርትራ ትኹን ኢትዮጵያ ትኹን ሱዳን ንገዛ ርእሱስ ቀርኒ ኣፍሪካ ኢን ጀነራል እዩ። ኩሉ ግዜ ኣብ ስርዓት ዝመፅእ ሕቶ ናይ ሓድነት ህዝቢ ብምጭፍላቕ እዩ ዝረኣዮ። ስለዚ ሓደ ካብቲ ዓበይቲ ፕሮብለማት ካብ ግዜ ዮሃንስ ጀሚርካ ብድሕሪኡ ማባዕረት ምኒልክ፣ ብድሕሪኡ መፂኻስ ብዛዕባ ደርጊ፣ ሃይለ ስላሴ፣ ብድሕሪኡ መፂኻስ ብዛዕባ ኩላ ክትሪኣ ከለካ እቲ ሂስትሪ ከመይ ጌርካ ንህዝቢ ጨፍላስ ሓድነቱ። እዚ እዩ the same theory ኣባና ተፈፂሙ። ሕቶ ናይ ሳዋ፣ ኦኬ፣ ኣብ ሳዋ ሕፂኡ ስነ ስርዓት ወፂኡ ብዛዕባ ሃገራዊ ኣገልግሎት ግዜ ተፈሊጡ እዩ። እቲ ግዜ ከዓ ካብ ዓመት ዓመትን ፈረቓን ክሓልፍ ይብሉ። ኦኬ፣ ንሃገርካ ምክልኻል ግቡእካ ትፍፅም። ኣብ ኩሉ ዓለም ዝግበር እዩ። ናትና ዶብ ይብሉ፣ ገለመታት ይብሉ። ምክንያቱ ከዓ ፀላኢና ኣከለ፣ ፀላኢና ኣከለ፣ ባዕልኻ ዝፈጠርካዮም። ኣነ ነቲኦም ፀላእቲ ሲ ናፃ ዘውፅኦም ኩሉ ሓደ ንረብሑ እዩ ዝሰርሕ። ንሕና እውን ንረብሓና ክንሰርሕ፣ ንረብሓና ክንሰርሕ ተኾና ከዓ መጀመርያ ናትና ስትራቴጂ ንሓንፅፅ፣ ሃገርና ንፍለጥ። ናይ ኤርትራ ኣቃውማ እኳ very delicate፣ ብጣዕሚ ተኣፋፊ እዩ። ኤርትራ ፋሕ ተበለት እኳ የላን እቲኣ ቀርኒ ኣፍሪቃ ትበሃል። ብሓፃራ ንዓና ኣይኮነን፣ በይንና ዋጋ ንኸፍል ኢና፣ ኣከባቢና ብምሉእ ዋጋ ከፍል እዩ። ምክንያቱ ኣዝዩ ዝተኣታተወ ህዝብታት እዩ። ፋሕ ተበለት ኤርትራ ሲ ዓፈር ኣለካ፣ እቲኦም ትግርኛ ኣለዉ፣ እቲኦም ትግረ ኣለዉ፣ እቲኦም ኩናማ ኣለዉ። ከኒኡ ናይ ዶባት ናይዚአን ሃገራት the same ተመሳሳሊ ethnic groups ኣለዋ። ሱቕ ክብላ ድየን ንሰን? ስለዚ ሲ ንሕናስ ወይ ኣብነት ክንከውን ኣለና፣ ከመይ ገይሩ ሓድነቱ እቲ ሙሉእ ዞባ ከም ዝድልድል ምግባር፣ ወይ ንሕና ጠንቂ ናይ ፋሕ ብትእታው ነቲ ኣከባቢ ብምሉእ። እዚኣ ከኣ መጀመርያ ዝተምሃርናያ ብሰውራ እያ። ብዙሕ ነገራት ኣሎ፣ ምናልባት ከም ሕካያ ክጥቀስ ዝኽእል ኣብ ውሽጢ እቲ መስርሕ፣ መን ተፈንጪሉ፣ እዚ ተፈንጪሉ፣ እዚ ወፂኡ፣ እዚ ኸይዱ፣ እዚ ተመሊሱ፣ ገሊኡ ብስምዒታት ናይ ውልቀ ሰባት ክኸውን ይኽእል እዩ። ምስቲ ማሕበራዊ ኣቃውማ ግን ኩሉ ግዜ ይምዝመዝ እዩ። ድሕዝን ግን፣ ድሕዝን ኣብ ናትና ተርእዮ ድሕሪ እዚ ነዊሕ ቃልሲ፣ ድሕሪ እዚ ኣዝዩ ከቢድ ዝኾነ ዋጋ ዝተኸፈለስ ተመሊስካ፣ ኣብ ከምኡ ናይ ብሓቂ ዘተሓሳስብ ነገር እዩ። ኣነ ብዘለኒ ርእይቶ፣ ዋላ ከም ኣጋጣሚ ኣብዚ ፓልቶክ ክዛረበላ ዝደሊ፣ ቅኑዕ ዝኾነ ምንቅስቃሳት ኣሎ ኣብ ውሽጥን ኣብ ደገን፣ ምናልባት ሆሆ ዘይብሉ ዓይነት ከም መትከል ተታሒዙ ዘሎ ብወገን እዚኦም ዝንቀሳቐስ ዘለዉ ብቅንዕና፣ እዚኦም ንምብትታን ነዚ ህዝቢ እንተ ብናቶም ረብሓ፣ እንተ ብናቶም ድንቁርና፣ እንተ ብናቶም ብዝኾነ ይኹን ምትእስሳራት ምስ ገሊኡ ፈሊኻ ዘይምርኣዮም ካብቲ ስርዓት። ብሓጺሩ እንታይ ማለት እየ? ንዝኾነ ሓድነት ናይ ህዝቢ ኤርትራ ዝትንክፍ እዚ ጸላኢ እዩ። ብዘይ ዘረባ፣ ብዘይ ዲስካሽን ዘይድልያ ነገር። ምኽንያቱ እቲ ዓቢ፣ ዓቢ፣ ዓቢ ነገር ክንሓስበሉ ዝግብኣና፣ እቲ ዋጋ ዝተኸፈለ፣ እቲ ደም ዝፈሰሰ ኣብ ጎቦታት እንታይ እሞ፣ ኣየን ጎቦ ኢኻ እሞ፣ ኩሉ ቦታ ናይ ኤርትራሲ ከንቱ ክጠፍእ የብሉን። ስለዚ ከምዚ ዓይነት ዝዝውትሩ ዝጉስጉሱ ዋጋ ክኽፈል ምዃኑስ ክፈልጡ ኣለዎም። ኣነ ታህዲድ ኣየቕርብ፣ ግን ለበዋ እዩ። ለበዋ፣ ስጋብ ሕጂስ ለበዋ ኢና ንብል። መን እዩ ጸላኢኻ፣ መን እዩ ፈታዊኻ፣ እታ መጀመርያ ትመሃር ኣብ ሰውራ እያ። ኣነ ይርዳእኒ እንተኾነ እቲኣ ሰውራ ትቕጽል ዘላ፣ መን እዩ ጸላኢኻ፣ መን እዩ ፈታዊኻ፣ እቲ ስርዓት ኣይኮነን። መጀመርያ እቲ ስርዓት ከኒኡ ኣሎ ኸኣ። ንሓድነት ናይዚ ህዝቢ ፋሕ ብትን ዝእቱ ጸላኢ እዩ። ብኸምዚ እየ ዝርዳእኒ። ወይ ሕድሪ ኢና ንዛረበሉ ኣብ ልዕሊ እቲኦም ጀጋኑ ዝኸፈልናዮም ዘይድገሙ፣ ዘይድገሙ ኣብ ኤርትራስ ነቲኦም ሰባት ንክትደግም ብኳሊቲ ማለት እየ። ኣነ መስለኒ ብውሕዱ 40 50 ዓመት እያ ጽኑዕ ዝኾነ ዓይነት ናይ ልምዓትን ናይ ትምህርትን ፕሮግራማት። ምኽንያቱ ብሓጺሩ ክንዛረብ ተኾንና፣ ኣነ ኣብነት ኩሉ ግዜ ዘምጽኣ ነገር ኣላ። ኣነ ከም ሓላፊ ዜና ክርከቦ ከለኹ ዜና 120 ገለን ኣብ መንጎ ሰከንደሪ ስኩል ዝወደኡን ኣብ መንጎ ግራጁዌትድ ዩኒቨርሲቲን። እዚ ዘረባ መጀመርያ ኣብ ናይ ሰብዓታት፣ 76፣ 77፣ 84 ካብቲኦም ሚእትን ገለን 23 ተሪፎም። ዝተረፉ ኩሎም ተሰዊኦም። እዚኦም ሰባት እሞ እዚ ዓቕሚ ሰብ እዚ ብግዜ ናይ ጥልያን፣ ብግዜ ናይ ሃይለ ስላሴ ዝተመልመሉ፣ ኣነ ግድሸኒ ካበይ ከም ዝመጹ። ኣስላም ድዮም ክርስትያን፣ I don't care about። ኣይኮነን ንዓይ ዝዛረበኒ። ንሱ ከማን ኣርእስቲ ኣይኮነን። ኣነ ኳሊቲ ናይቲኦም ልምዓት ነዚኣ ሃገር ክትህነጽ እዚኣ ሃገር እዚኦም ሰባት ኣጥፊእናዮም። ኣብቲ ጎቦታትን ስንጭሮታትን ናይ ሳሕል ድዩ ናይ ካልእ ቦታታት ድዩ ነዚኦም ከምዚኦም ዝኣመሰሉ ሰባት ዋጋ ዝተኸፈለ መጺኻ ንስኻ ትፈላለዮ ነዚ ህዝቢ። ኣነ ፈሊኻ ምርኣይ ካብቲ ስርዓት ዝፈጸሞ ዋላ ይፍጽሞ ኣሎ ሕጂ ዋላ ብድሕሪ ሕጂ ዝፍጽሞ ብዘይግድስ ካብኦም ፈሊኻ ካብቲ ስርዓት ፈሊኻ ዝጥመቱ ሓይልታት ኣይኮኑን። ብግቡእ ክሕተቱ ኣለዎም። ንሶም እውን ተሰሪዖም ኣለዉ ብዘይ ዘረባ። ሓንቲ ክረጋግጻ ዝደሊ ቅኑዕ ምንቅስቃስ ከም ዘሎ ይኣምን። መዓልቲ ኣለዎ ንዕኡ ንዛረበሉ። ግን መን እዩ ጸላኢኻ መን እዩ ፈታዊኻ ኣብዚ ንካየዶ ዘለና ቃልሲ ከዓ ብርህቲ ክትከውን ኣለዋ። መጺኡ ብዛዕባ ዓዲ ናቱ ዝዛረብ፣ ብዛዕባ ኣውራጃ ናቱ ዝዛረብ መጺኻ ንስኻ ብዛዕባ ናይ እስላማይ ክርስትያናይ ትዛረበሉ እዚ እዋን እዚ ናይ ሓጂ ሙሳ ኣነ ቁኑዕ ኣይ ቅድሚኡ እንድዩ ቅድሚ ናይ ባህርያስ ትምህርቲ ናይ ምህዳር ማለት ኮሪኮሎም ምቅያር ገለመታት፣ ቤተክርስትያን ኣደ ማርያም ኣብኣ ትምህርቲ ኣላ፣ ንዓ እንታ ሽሙ ገይሮማ፣ ሃጊሮማ። ዝተዛረበ ሰብ የለን። እዚ እንታይ እዩ ዝርእየካ? ስጋብ ክንዲ ምንታይ እዩ ተጠቂሙሉ እቲ ስርዓት ንምክፍፋል ናይቲ ህዝቢ ንናቱ ስልጣን ክድልድል? መጀመርያ ዘይወፁ እቲኦም ህዝቢ ናይ ዝኾነ ሃይማኖታዊ ግሩፕ፣ ናይ ጅሆባ ዶ ናይ ገለ መታት ዶ፣ እዚ መሰል ናይ ህዝቢ እዩ። ዋላ 10 ሰባት ይሃሉ ድላዮም እምኑ ድላዮም ናቶም እግዚኣብሔር እዩ ዝደሊ። ዝትንክፍ ሓድነት ናይቲ ህዝቢ ዝትንክፍ መጻኢ ዕድል ናይቲ ሃገር ዝትንክፍ እዚ ብግቡእ ክሕተት ዘለዎ እዩ። ስለዚስ ንሕና ኣብ ጉዳይ መን እዩ ጸላኢናስ ኣጸቢቕና ክንሰርዕ ይግባእ። ሕቶ ናይ ብዝሒ ናይ ውድባት ኣይኮነን። ነንሕድና ንፋለጥ ኢና። ካብ ሜዳ ዝኸፍእ ኩነታት ኣይነበረን፣ ኣይክመጽእን እዩ። ግን ሕጅስ ኣብ ምብትታን ናይቲ ህዝቢ ስጉምትታት ዝውሰድ ዘሎ እንደ ተሓቢእኻ፣ ገለ ኣዊጅካ ነቲ እንዳፋኾስካ፣ ነዚ እንዳኾነንካ መን እዩ እሞ ዝኹነን? ኣነ ተጋድሎ ሓርነት ሲ ሰላ ተጋድሎ ሓርነት እያ ህዝባዊ ግንባር መፅያ። ሳክት ካብ ሰማይ ነጠበትን ህዝባዊ ግንባር ትበሃል። ፕሮሰስ ናይ ፖለቲካዊ ቃልሲ እዩ። ነዚ ተርእዮ ፈሊኻ ምርኣዩ ካብቲ ቃልሲ ዘይኮነ ኣብ ውልቀ ሰባት ክንዛረብ ንኽእል። እዚ ይጋገይ ኣሎ፣ እዚ ይጋገይን ኣሎ፣ እዚ ቁኑዕ ኣሎ፣ ገለ መታት ክትዛረብ ትኽእል። ግን ኣብቲ ሙሉእ ፕሮሰስ ናይ ገድሊ ናይቲ ህዝቢ በብመልክዑ ነይሩ። ኣብ ነፍሲ ወከፍ ናቱ መልክዕ ሒዙ ይመፅእ ነይሩ። ምናልባት ምስቲ ካልእ መድረክ ኣይከይድን ገለመታት ተባሂሉ። ህዝባዊ ግንባር ንገዛ ርእሳ ህዝባዊ ግንባር ናይ 70ታት፣ ህዝባዊ ግንባር ናይ 80ታት ካልእ ነገር እዩ። ኣብ 90ታት ከዓ ካልእ ዓይነት ኣርእዮምና ህዝቢ። ኦኬ፣ ከይሲ ወዲእካ? ወዲቑ ምሽ? ጋሻና ወዲእካ። እስከ ሓንሳብ ኣውፅያቶላ እሞ ሓንሳብ ኣውፅያቶላ። ጎብለል ኣለኻ ዶ? ሓደ ሓደ እሞ ፀሓፈለይ ጎብለል። ጎብለል። ኦኬ፣ እስከ ቴሌፎን እንተለካ፣ ሓብሮ። ኣውፅያቶላ እሞ ንምእታው ሓግዞ ኢኻ። ኦኬ። ኣታ ክብሮም። ያ፣ ኣዝማሪኖ ሓንሳብ ኣይኣተወን ንፅበየ ኣለኹ እሞ እንድሕር ኣትዩ፣ ክስታይ ክንገብር ኢና። ኦኬ፣ ከባሪ ክብሮም፣ ክብሮም፣ ክብሮም ሰምዓና ኣለኻ? እዎ፣ ሰምዓካ ኣለኹ። እዛ እስከ ማይክ ውሰድ። ክብሮም፣ ስጋዕ ክንደይ ኣሩም ትሕዝ ሰብ? ሰብ ስጋዕ ክንደይ ዳ ትሕዝ? ባ፣ ገና፣ ገና ኣሎ፣ ገና ኣሎ። ስጋብ 1000 ገለ ትሕዝ እያ። ስጋብ ኦኬ፣ ኦኬ፣ 600፣ ኦኬ። ምለሰካ ስጋብ 600። ክኣቱ ደልዩሲ፣ ኣርባዕተ ሰባት ኣለዉ፣ ክኣቱ ጽበዩ ብሕጂ ገለ መንታ ዝብል ጽሕፈት መጺዎም ሞኒ። ጸገም ከየሎ ኣብቲ ናይ ሰብ ገለ ትሓተካ ላ፣ ላ። ዘሎ። ክንደይ ሰባት ኣለዉ ኢሉ? ኣርባዕተ ሰባት ኣለዉ፣ ቅድሜኻ ክኣቱ ገለ መንታ ዝብል ጽሕፈት መጺዎ። ኦኬ፣ 500፣ ኦኬ። ኦኬ። ምለሰካ እያ፣ ኻላስ፣ ሕዚ ኩስዕሳ። ኦኬ፣ እስከ በዓል ኣቦና ተኽሉ መሓሪ፣ እቶም ግሪን ዘለኩም እሞ እቶም ከለር ዘለኩም ውፁእ ሓድነትና ዋላ ውፁእ። እቶ እስከ ከም ብሓድሽ፣ እቶ ከም ብሓድሽ። ኦኬ፣ ጽናሕ እስከ ሓድነትና ዕዋላ ውፃእ። ኣትዩ ኣሎ፣ ኣትዩ ኣሎ። ክብሮም፣ ሓንሳብ ማይ ግደፋ። ክብሮም ኣትዩ ኣሎ። ኦኬ፣ ሕዛ እስከ ሕጂ ቀይሲ፣ ሕዛ። ኖ፣ እስከ ሰላም በልን፣ ሰላም እስከ በል። ኣብሮም። የለኻን ቀይሲ። ከም ብሓድሽ ክሊክ ግበራ ጽቡቅ ጌርካ እንታ ማይክ። ኣይንሰምዓካን ዘለና። ኖ፣ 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 እሶም ዘለዉ ሰባት። ንስኻ ነታ ናይ ማይክ ናይ በራ። ኦኬ። ኦኬ፣ ሕጂ ሓዛ በሎ፣ ሬድ ጸኒሕዎ። ሓዛ ከይሲ። ሕጂ ጽቡቕ ኣላ። ኦኬ፣ ኦኬ፣ ጣሃ። ያ፣ ኦኬ፣ ጣሃ። እንድሕር ወጺኻ ሓደ ሓደ እሞ ጸሓፍ፣ ሬድ ክንኣልየልካ ኢና። ድሕር ወጺኻ መሊስካ ኣብ ሬድ ስለ ትኣቱ፣ እቲ ማይክ ኣይተትሕዘካን እያ። እዋ። ሕጂ ዋላ እንድሕር ኣውጺኣትካ፣ ሓደ ሓደ ጥራሕ ጸሓፈለይ ኣብሩ። ኣቤነ፣ ኦኬ። ኦኬ። ኦኬ፣ እንዲያሞ። ኣበይ ኢና በጺሕና ነርና? ረሲዐ ኣበይ ከም ዝበጻሕና። ብዛዕባ ናይ ሓድነትናን ገለ እንዲና ንዛረብ ነርና። ኣብታ ናይ ሓጂ ሙሳ በጺሕካ ነርካ፣ ባባ ከይሲ። ኦኬ፣ እንታይ ማለት እየ? እዚኣ ሓደ ኣብነት፣ እወ፣ ናይ ሓጂ ሙሳ ኣብነት እያ። ኣብነት እያ። እቲ ጉዳይ ንኩሉ ዝትንክፍ እዩ። ሕቶ ናይ ቤት ትምህርቲ ኣኽርያ ኣይኮነን። ናይ እንዳ ማርያም ቤት ትምህርቲ the same። ናይ እንታይ እያ ሽማ እቲኣ ካልኣይቲ ናይ ካቶሊክ እንታይ እያ ሽማ ናይ ካተድራለ ቤት ትምህርቲ the same። ሕጂ እቲ ጉዳይ ጉዳይ ኩሉ እቲ ህዝቢ እዩ ብዘይግድስ። ሕጂ ተርእዮ እዩ። ኢቭን ኣብቲ ውሽጢ ሲ ተተንኪፉ እቲ ሓድነት ናይቲ ህዝቢ። ሶ ንሕና እንታይ ኢና ክንውስኸሉ? በንጻሩ ንሕና ብወጻኢ ዘለና ኣብነት ክንከውን ይግባኣና እምበር ነቲ ፈጥሮ ዘሎ እቲ ስርዓት እዚ ዝያዳ ዝና እንታሽሙ ንገብሮ ክተሓሳስበና ኣለዎ። እዚ ከምዚ ነገራት ንሕና ንሃገር ንብል ተኾና ሲ ብዘይ ሓድነት ሃገር ዝበሃል ነገር የለን። የላን ቀቢላ ሆሪዞን ናታ ሲ ዝኾነት ቀቢላ ወይ ዝኾነ ናይ ሃይማኖት ምትእኽኻብ ሲ የብሉን ፊውቸር። ኣይዚ ማእኸላይ ምብራቕ ንሪኦ ዘለና እዩ። ፋይናሊ ሃገር ኣብ ሰለስተ ኣርባዕተ የመን ከም ኣብነት የመን ሕጅስ ደቡብን ሰሜንን ኢልካ ክትዛረበሉ ሲ እዚ ንዕማ ይበሃል ብዓረብ። ሎሚ የመን 10 የመን ኮይና ኣላ። ኣብ ፈቐዶ ኣንጎሎ ሲ ብሎኮላ ኣሽማት ዝፈጠሩን ገለመታትን ኣይዚ ኣከባቢና ብከምዚ ስለ ዝኾነ ሲ ክንመሃር ይግባኣና። ሕቶ ርሒቕና ስለ ዘለና ካብታ ሃገር ሲ ምስ ኣከለ ባእሲ ስለ ዘለና ኣከለ ከምዚ ስለ ዝበለ ኣከለ ከምዚ ስለ ዝበለ ኣብ ዘይድሊ ዓብዪ ጉዳያት ነቲ ሙሉእ ህዝቢ ዝትንክፍ ንክትኣቱ ሲ ነቲ ሕብረተሰብ ኢኻ ትግድል። ኣነ ከም መዘኻኸሪ ማለት እየ እምበር ንሕና ኣዝዩ ስለ ዝነቃሕና ካብ ካልኦት ማለት ኣይኮንኩን። ካልእ እንዲ ኣነ ብሕቶን መልስን ምናልባት ክበርህ ይኽእል። እዚ እቲ ጀነራሊ ኣብዚ ቅድሚ ሕጂ ዝተባሃለ ከይንደግም እቲ ስርዓት ዶ ገለሜታት ዶ ወይ እቲኦም ኦፖዚሽን ከምዚ እዩ ኩነታቶም፣ ከምዚ እዮም ኩነታቶም ሲ ኩላትና ንፈልጦ ስለ ዝኾናስ ትርጉም የብሉን። ግን ብሕቶን መልስን ምናልባት ብዙሕ ነገራት ክብርህ ይኽእል። ኣነ ከም ናተይ ርእይቶ እየ ዘቕርቦ ዘለኹ ማለት እየ። ግን ኣነ ሓንቲ ዝበልኩ መጠንቀቕታ፣ እዚኦም ዝዋስኡ እንተ ብቕንዕና ዘይተረድኦምን እንተ ብድንቁርና እንተ ብናቶም ፖሊሲ ንሓድነት ንህዝቢ ኤርትራ ዝተናኽፉ ብፍላይ ብወፃኢ ፈሊኻ ዘይምጥማቶም ካብቲ ስርዓት እቲ ዝገብሮ ዘሎ እቲ ስርዓት ይምልእዎ ኣለዉ ማለት እዩ። ፋይናሊ እቲ መስርሕ ንሃገር ሓደ ሃገር ሓደ ህዝቢ ዝበሃል መስዋእቲ ዝተኸፈለሉ ኣዝዩ ንዕኡ ዝትንክፍ ስለ ዝኾነ ፈሊኻ ካብቲ ፀላኢኻ ምጥማቶም ሲ ኣነ ጌጋ ኮይኑ ይረኣየኒ። ብድሕሪ ሕጂ ክንጥንቀቐሉ ዘለና መንእሰይ ብፍላይ ሕጂ እውን ከይሲ ወዲቕካ። ከይሲ ሕጂ እውን ኣውዲቓትካ ኣላ። ላላ የለን፣ ካብዚ ገዛ ወፂኡ ስለ ዘሎ ሓንሳብ ንፅናሕ። ጎብለል ኣብ ፕራይቨት እስከ ርኸቦ። ጎብለል ድሕር ሰምዓኒ ለኣ ኾንካ ኣብ ፕራይቨት እሞ ርኸቦ፣ ሓግዞ። ያ ወፂኡ ኣሎ። ኦኬ ኣትዩ ኣሎ። ኦኬ ሓዛ በል ከይሲ። ኦኬ ሒዘ ኣለኹ፣ ሒዘ ኣለኹ። ኦኬ። ድግማ ከይኸውን እቲ ዘረባ ምስቲ ግዜ ዘለና ኣንደርስቱድ ነገር እዩ ብዛዕባ ናይ ሓድነት ናይቲ ህዝቢ። ሕጂ ሲ ኣብነት ደምፃእኽዋስ እዚኣ ናይ ኣጋዝያን ወላ ገለ ዝበሃሉ ሰባት ሲ ናይ ብሓቂ ይርድኦም ድዩ እንታይ ከፊሉ እቲ ብሄረ ትግርኛ? ኦፍኮርስ ካልኦት ብሄራት ከማን ዋጋታት ከፊሎም እዮም፣ ኩሉ ከፊሉ፣ ገሊአን ወረ ክጠፍኣ ጀሚረን ብሱሩ። ግን ንስኻስ ሕጅስ ንመን ኢኻ ወኪልካ? እቲኦም ዝጠፍኡ ፍጥረት ሲ እንታዎት እዮም? ብሄር ዝኸፈሎ ዋጋ ምእንቲ ምንታይ እዩ? ምእንቲ እቲ ብሄር? ክብሮም፣ ሶሪ። ኣሎ? ኦኬ። ፀገም ናይ ኤሌክትሪክ ተፈጢሩ ኣሎ። ሶሪ፣ ቁሩብ ተይተፀበዩኒ። ናይ ኤሌክትሪክ ፀገም ተፈጢሩ ኣሎ። ሓራይ ጋሻና፣ ሓራይ። ሶሪ፣ ሶሪ። ዳርጋ ዝበዝሕ እዚ ጋሻና ሒዝዎ መፂኡ ዘሎ ኣብቲ እዋናዊ ጉዳይ ባዕልና ኢና ማለት እሱ ስጋብ ዝሓጂ ሂብና ዘሎ እቲ ናቱ ድሕረ ባይትኡ ወይ እውን እቲ ዘሎ ኣተሃላልዋ ብሓፈሻ ከም ኤርትራውያን ኣብዚ ደረጃ ዝበፂሑ ኣሎ። ንሕና ከም ገዲም ተጋዳላይ እሞ ከዓ ከም ኩሉ ከም ዝለዓለ ዋላ እውን ከም ኣባል መሪሕነት ናይ ህዝባዊ ግንባር ነበር ምኩር መጠን ነዚ ዘለና ሕጂ ወዲቕናዮ ዘለና ከም ሕብረተሰብ ሽግር ብኸመይ ክንፈትሕ ንኽእል ኣብ ከምኡ ዘተኮረ ብዙሕ ሕቶታት ተንሓቶ ብፍላይ እቶም ደለይቲ ፍትሒ ፅቡቕ ነይሩ። ናብ ሕቶ እንድሕር ኢሉስ ኣብኢታት እንተዝኸውን ትሕቶና ነቲ እዋናዊ ሽግርና ማየት ኣገዳሲ ነይሩ ካብ ኣብ ታሪክ። ኦኬ፣ እቶም ሕቶ ዘለኩም ኢድኩም እሞ ሓፍ ኣብሉ፣ ሬድ እንዳኣለና ክንበኩም ኢና ማይክ ክሳብ ዝመፅእ ንሱ። ኦኬ፣ ከባሪ መፂእካ ኣሎ፣ መፂእካ ኣሎ፣ ሬድ ኦፍ ግበረሉ። ክብሮም እንተለኻ ኮንካ። ክብሮም፣ ክብሮም፣ ቄስ ኢድካ። እዋ፣ ኣለኹ፣ ካልእ ሕራይ፣ ሬድ ኦፍ ግበረሉ እየ። ኦኬ። ኦኬ፣ ኣልየልካ ኣለኹ ሬድ ጋሻና። እወ፣ ኣትየ ኣለኹ፣ ኣትየ ኣለኹ። ሶሪ፣ ይቕይርዎ ስለ ዝኾነ እቲ ጀነሬተር ፀገም ተፈጢሩ። ምናልባት ኣስፊሕ ኣቢልና ንዛረበሉ ንኸውን ብዙሕ ኣርእስትታት ኣብ ሕቶን መልስን ካብዚ ንላዕሊ ሲ ሱቕ ኢልካ ምድጋም ከይኸውን። ሶ ኣብኡ እንተተጋዓዝና ከመይ ርእይቶ ኣለኩም? ፅቡቕ፣ ፅቡቕ ደሓን። ዝያዳ እውን ብዙሕ ነገር ክንትንክፍ ንኽእል ንኸውን። ኣብ ሕቶ እንድሕር ኣብኡ ክንእቶ እንድሕር ኢልካ ኣብኡ ክንጅምር እሞ ኣብኡ ክንኣቱ። ጋሻና። ባቤነ፣ ኦኬ። ባቤነ፣ ኦኬ። ኦኬ፣ እሞ ኣነ ክጅምር፣ ኣነ እሞ ሓንቲ ክጅምር፣ ደሓር ናብቶም ዝተረፉ ክንከይድ። ኦኬ፣ ኦኬ። ኣነ እንታይ እያ ሕቶይ፣ ብሓፈሻ ንኹላትና ነቶም ዝድግፉ ይኹኑ ዋላ ነቶም ደለይቲ ፍትሒ መንእሰያት ኤርትራውያን ማለት እዩ፣ ብፍላይ ከዓ ነቶም ደለይቲ ፍትሒ፣ ንሕና ከም ተመኩሮኻ ማለተይሲ፣ ከም ገዲም ተጋዳላይን ከም እውን ከም ኣብ መሪሕነት ህዝባዊ ግንባር ነዊሕ ዝሰራሕካ መጠን ብቐረባ ኣፍልጦኻ፣ ማለት እቲ ስርዓት ወይ ውልቀ ሰባት ነቲ ሃገር እውን ኣብ ዘለዉ ሰባት። ኦኬ። ኦኬ። ድገለይ እቲኣ ናይ መወዳእታ። ኦኬ፣ ላላ፣ ኣይወዳእኹን፣ ድምፂ ስለ ዘሎ ክሰምዓኒ። ቀፅል። ኦኬ፣ ኦኬ። ኖ፣ ኖ፣ ብሓፈሻ ሓድሽ ወረ ስለ ዝሰማዕኹ እዩ። ኦፕሬሽን ገይሮም ኣለዉ ቃዕዳ ብውሽጢ ስዑድያ። ቀፅል ጥራይ። ብዙሕ ክንርኢ ኢና ኣብዛ ዓለም። ኦኬ፣ ቀፅል። ግርም፣ ኦኬ። ሕጂ ብሓፈሻ ንኩላትና ኤርትራውያን ማለት እዩ፣ እቶም መንእሰያት ብፍላይ ከዓኒ ነቶም ደለይቲ ፍትሒ ማለተይሲ ንቃወምን ንድግፎን ስለ ዝኾንና ከም ሕብረተሰብ ኣተሃላልዋ ናይ ኤርትራውያን ማለት እየ፣ ነዚ ዘሎ ህልው ኩነታት ምስቲ ናትካ ተመክሮ ኣብ ኩሉ እቲ ቃልሲ ድማ ኣብ ህዝባዊ ግንባር ንዝነበረካ ተመክሮ፣ ብቐረባ እውን ነቲ መሪሕነት ከም ትፈልጦን ምስዚ ሕጂ ዘሎ ኣብታ ሃገር ዝመርሕ ዘሎ ስርዓት፣ እንታይ እንተገበርና ወይ እንታይ ክንገብር ኢኻ ትመኽረና ወይ እንታይ እንተገበርና ይሓይሽ ሽግርና ወይ ከዓ ነቲ ዘሎ ስቓይና ኣብ ምእላይ ማለት እዩ። ሓንቲ ቀዳመይቲ ሕቶ እዚኣ። ካልኣይቲ ሕቶይ፣ እስኻ ማዕረ ክምልሸልካ እታ ቀዳመይቲ፣ ክምልሸልካ እታ ቀዳመይቲ። ሓደ ኣብኡ ከለኹ ኖ፣ ንዓይ ክትከብደኒ እያ። እዚ ሬዲ ሜድ ዝኾነ ዓይነት መልሲ እኳ ከምዚ ነገራት ክወሃቦ ኣይክእልን እዩ። ኣነ ሓንቲ ነገር ክዛረቦ፣ ዘይተኣወጀ፣ ዘይተፈለጠ ስጋብ ሕጂ ቁኑዕ ዝኾነ ምንቅስቃስ ኣሎ። እንተ ብደገ እንተ ብውሽጢ ግዜ ሓሊና ምጽባይ፣ ዕላማታትና ዘይምስሓት፣ ግን ንተስፋ ክህብ ዝኽእል ንመጻኢ ኤርትራ ይስራሕ ኣሎ። ካብዚኣ ሓሊፈስ ክምልስ ኣይክእልን። ሰባት ሞራሎም ተተንኪፉ፣ ምኽንያቱ ሲ ውድባት በዚሐን፣ ታዕታዕ በዚሑ፣ እቲ ስርዓት ንገዛእ ርእሱ ሕጂ እንታሽሙ እዩ ኮይኑ ዘሎ። ወግሐ ጸብሐ ከምዚ ድኳን ምስ መን እዩ ቃል ክዳን ዝገብር፣ ኣንጻር መን እዩ ክኸውን፣ ዋጋ ዕዳጋ እዩ። ስለዚ ሲ ሓደ እቲ ስርዓት ሲ ክነብር ኣይክእልን እዩ። ተወዲኣ እቲኣ ነገር ድሕሪ 25 ዓመት ባዕሉ እኳ እዩ ተዛሪብዋ እቲ ፕሬዚደንት። እዚኣ ናይ መወዳእታ ዝገበራ ኢንተርቪው። ኦፍኮርስ እቲኣ ሰልበጣ እንታይ እያ ነይራ? ወያነ ዕንቅፋት ኮንቱ ጠፊኡ 25 ዓመት ከምኡ ኢሉ ተዛሪቡ ብኣፉ። ግን ናይ ሓቂ ክንዛረብ ተኾንና ንግደፎ እሞ እቲ ሰልበጣ ገለመታት፣ ዋላ ውዲታት ናይ ወያነ ዝብልዎ ዋላ ገለመታት፣ ኣነ ንዕኦም ብናፃ ዝውፅእ ኣይኮንኩን፣ ዋላ ንዕኦም ዝኹንን ኣይኮንኩን። መጀመርያ ኣነ ሰብ ክኸውን ኣለኒ፣ ሃገረይ ክፈልጥ ኣለኒ፣ ህዝበይ ክፈልጥ ኣለኒ። ሓያል ህዝቢ እዩ፣ ሓያል ሃገር እዩ። ከምቲኣ ዝበልኩዋ ንሕና ናትና ሓድነት ነቲ ከባቢ ባህሪኡ ክቕይር ይኽእል። ናትና ፋሕፋሕ ምባል ነቲ ከባቢ ብምሉኡ ፋሕፋሕ ምባል እዩ። እዚኣ እቲኣ ቀንዲ ነጥቢ ናትና ሓይሊ። ስለዚ ሲ ፎርሙላ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ ንምባል ሲ ኣጸጋሚ እዩ። ምኽንያቱ ሲ ተመክሮ ናይቲ ግዜ ሲ ምስዚ ሕጂ ዘለናዮ ኣዝዩ ዝተፈለየ እዩ። ግን ብዙሓት ሰባት ተተንኪፎም ኣብ ናቶም ሞራል። ኣነ ክብላ ኣለዉ ቁኑዓት ሰባት ኣለዉ፣ ኣብ ውሽጢ ኣብ ደገ ቀስ ኢሎም ዝሰርሑ ዘለዉ፣ ንዖም ዕድል ሃብዎም ጥራይ። ሰብ ኣለና፣ ጀጋኑ ኣለና። ዕድል ናይ መጻኢ ዕድልና ብሩህ ምዃኑስ እዚኣ ክነረጋግጽ ኣለና። እዚኣ እያ ክመሓላልፋ ዝደለኹ ለባ፣ ዋላ ክቕበላ ከለኹስ እዚኣ ሴሚናር እዚኣ ነዚኣ ነገር ንምሕላፍ። እዚ ኩሉ ጣጣ ዝበሃል ኣለዉ ሰባት ኣብኡ ኣዝዮም። ኩሉ ኣብ ስርዓት ኣብ ኣስመራ ዘሎ ሲ ተዋሳኣይ ምስቲ መንግስቲ ማለት ኣይኮነን። ክንደይ ቁኑዓት ኣለዉ ኣብቲ ምምሕዳራት፣ ኣብቲ ሰራዊት ክንደይ ቁኑዓት ኣለዉ። በሽሓት ዝቁጸሩ ሰባት ኣለዉ። ምናልባት ግዜኡ ኣይኣኸለን ክኸውን ይኽእል፣ ገለመታት እዚ ካልእ ጉዳይ እዩ። ግን ተስፋ ክንቆርጽ የብልናን። ንተስፋ ክህብ ዝኽእል ኸኣ ኣለና ባይቶ ዝሰርሕ ኣብዚ ቀረባ ክንሪኦ ኢና እንሻኣላህ። እዚኣ ወድሓንኩም፣ ካብኡ ሓሊፈሲ እንታይ እሞ ክብል? ኦይ፣ በታ ካልኣይቲ ሕቶይ ገዲፈያ። ማዕረ ክንደይ ትስፉው ኢኻ ኣብ ዘሎ ሽግርና ክፍታሕ ኢልካ ኢለ ክሓተካ ሓሲበ። ብጣዕሚ፣ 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 ብጣዕሚ ተስፋ ኣለኒ። ኦኬ። ሃለውለው ንሕና ኮይና እቲኦም ጎረቤትና እኳ ብኣማኢት ኣለዎም ከምኡ ዓይነት ኩላትና ንፈልጥ። ሕቶ ናይ ማዕርነት ናይ ብሄራት ኢልካ ናይ ፌደራል ሲስተም ዘምፅኦም ኣብ ኢትዮጵያ መወዳእታ ከዓ እቲ ናታ ነቃዓት ቦታታት ኩላትና ተማሂርና። ኣነ ይዝከረኒ፣ ቅድሚ እዚ ምንቅስቃስ ኣብ ኢትዮጵያ ሳዕቤን ክፈጥር ምዃኑ እዚ ነገር መን ኣዕሊሉኒ ንዓይ? ቀዳማይ ኣማኻሪ ኣምባሳደር ናይ ኢትዮጵያ ኣብ ኬንያ። ሰብ ለቢማ ፈሊጣ፣ ሕቶ ናይ ዴሞክራሲ ሰብ ይበዝሕ ዘረባ ብዛዕባ ዴሞክራሲ። ስጋብ እቲኣ ዴሞክራሲ ትርጉም ናታ እኳ እዩ ጠፊኡ። እንታይ ማለት እዩ ዴሞክራሲ? ንሕና በደል ናይ ህዝባዊ ግንባር ዝገበርናዮ በደል፣ ኣነ ኣምነላ እያ እዚኣ። ትካላት ዘይምቋም፣ ብሕጊ ዝተመርኮሰ ሕብረተሰብ፣ ማዕርነት፣ ሃገራውነት ናይ ዜጋ ኤርትራ ዘይግድስ ካበይ መፂኡ፣ እንታይ እዩ ዓይነቱ፣ እንታይ እዩ ሕብሩ ዘይግድስ፣ ኤርትራዊ ተባሂሉ ተወዲኡ። ከምዚ ንሰምዖ ናይ ኤውሮፓን ገለመታትን ልዕሊ ዓቕምና ክኸውን ይኽእል፣ ግን ንዑ ባይታ ዘይምፍጣርና እዩ ኣብ መወዳእታ ኣብዚ ከምዚ ወዲቕና። ስለዚ እቲ ናትና ኣበይ እዩ ጉድለታትና፣ ኣበይ እዩ እሞ ሰነፋት ነርና ኢና። ብሕጂ ዘታለለና ሰብ የለን። ኣነ ብጣዕሚ ናይ ህዝባዊ ግንባር መርሕነት ሓደ ኣባል ናቶም ክንደይ ፈይታ ነይሩኒ ብልዕሊ እቲ ንዛረበሉ ካልእ ግዜ ኣብ ልዕሊ እቲ መርሕነትን ዝነበረ ምስሓባትን፣ ግን ልዕሊ መርሕነት ህዝባዊ ግንባር ዘኽብሮ ነገር የብለይን። ምክንያቱ እዚኣ መርሕነት ሓንቲ ፅብቕቲ ነገር ገይራ ፋሕፋሕ ኣይበለትን እምበር ኩላትና ከሰላም ዝተረኣና እኳ ሓድነት ናይቲ ውድብ ብግቡእ ሓልያቶ ምስቲ ኩሉ ነገራት ኣብ ውሽጦም ዝነበረ ምጭቕጫቓትን ባእስን። ስለዚ ሲ ንሕና ተባዓት ኮይንና ኣበይ እዩ ጌጋና፣ ኣበይ እዩ ሓያል ነጥብና ኣፀቢቕና ክንትንትና ኣለና። ንፈርሆ ነገር የብልናን። ንፈርሆ ነገር ንነብስና ንነብር ተደለናስ ቀደም ወላ ሕጂ መዓት ዕድላት ተኸፊቱ ኣሎ። መዓት ከም ሰብካ ትነብር፣ ዳሕራይ ትመውት፣ ትውዳእ እቲኣ ስቶርያ። ግን ሓድነት ናይቲ ውድብ ኣብ ውሽጢ ህዝባዊ ግንባር ተሓልዩ እዩ በዚኣ መርሕነት እዚኣ። እታ ሓንቲ ፅብቕቲ ነጥቢ ናታ ሜካኒዝም ኣካይዳ ናይቲ ውድብ። ኦኬ፣ ክብሮም ይገልል ኣሎ መስለኒ። ኣለኹ፣ ኣለኹ፣ ስጋብ ዝምለስ ኣለኹ፣ ስጋብ ዝምለስ። ሓድነትና ኣለኹ፣ ኣነ ፅበየ ኣለኹ። ወፂኡ ስለ ዘሎስ ክኣቱ ከሎ ሬድ ከይሕዝ ኢለ ዝሕልዎ ዘሎ። ኦኬ፣ ኣትዩ ኣሎ። እንዲያማ ሓዛ ጋሻና። እዋ። ኦኬ፣ ኣትየ ኣለኹ ሕጂ። ኦኬ። ስለዚ ሲ ባዕሉ ተዛሪብሉ ኢንተርቪው ናይቲኦም ሰባት ናይ ቀደም ሲ ኣብ ሜዳ ዝነበሩ ምሳና ዝድገሙ ፍጥረት ኣይኮኑን። ሓቂ እዩ። ንሕና ነዚኦም ክንጠልም እቲ ህወት እንታይ ትርጉማስ ኣነ ኣይትርዳእንን እያ። ነቲኦም ጀጋኑ ንክትጠልሞም ህወት ትርጉም የብላን። ብድሕሪኡ እንታይ ክትነብር፣ እንታይ ክትርኢ ብዛ ዓለም እዚ? እዚኣ ሓንቲ። ካልኣይቲ ኣኽፊናዮ ነቲ ሓድሽ ወለዶ። ድሕሪ ናፅነት ክልተ ጀነሬሽን ኣሎ። እዚ ክልተ ጀነሬሽን እዚ ዳርጋ ተባህዲሉ ክበሃል ይከኣል። ዝሃደመ ሃዲሙ፣ ባሕሪ ዝጠለቐ፣ ኣብ ሲናይ ገለ ኣካላት ዝተወሰዱሉ፣ እንታይ ዶስ ኣበይ ዶስ፣ እዚ ኩሉ ገበን እዩ። እዚ ኩሉ ገበን እዩ። ስለዚ ሲ እዚ ኦኬ ሓሊፍናዮ፣ ኣብቲ እዋን ክረኣየ ምስ ጀመረ ሰብ ዒብ፣ ሕጂ ከዓ እንታይ ብረት ክነልዕል ደኺሙ እዚ ህዝቢ። ብሕጂ ከዓ መስዋእቲ ክኸፍል፣ ክተኻኸሎ ነቲ መስመር፣ ንረብሓ ሰባት ዝዘንበየ ገለመታት ኢልካሲ ሰብ ቁሩብተይ ነብሳ ኣኪባ ነይራ። ግን እቲ ግዜስ ኣብቂዑ። ድሕሪ ሕጂ ነብስኻ ምእካብ የለን። ዋላ ብረት ከነልዕል ኢና ሕጂ። ኣልዒልና ከይንኸውን ከዓ። ድሕሪ ሕጂ የለን፣ ኮምፕሮማይዝ ዝበሃል ነገር የለን። እቲ ዕድመ ይሓልፍ ኣሎ፣ ህዝቢ ዋጋ ይኸፍል ኣሎ። ሱዳን ቦርደር ናቶም ሲ ዶብ ዓፅዮሞ፣ ክትዕ ዝነበረ ብሱዳን ሲ ህዝቢ ኤርትራ ብጥሜት ክመውት እዩ። ምክንያቱ ሲ ሳለኦም ኢና ንምገብ ነርና ማለት እዩ። ካብዚ ዝኸፍእ ነገር ኣሎ? እንታይ ዓይነት ስርዓት ኣብ ኣስመራ ኣሎ? ትማሊ ትማሊ ሓደ የመናዊ ክትሪኦ ከለካ ብፅርግያ ሲ ኣይተኣምንን። እዝስ ኣብ ዶብ ናይ ኤርትራን ሱዳንን ኮንትሮባንድ ኣይሰርሕ ነይሩ። ዕድል ንመን ከፊቶም እዚኦም ሰባት? እንታይ ዓይነት ስርዓት እዩ? ከምዚ ዓይነት መዓት ሕካያታት ኣሎ። ምናልባት ንቆልዓ ንእሽተይ ሽበት ትፈጥረሉ ትኸውን። ስለዚ ሲ ብድሕሪ ሕጂ ኮምፕሮማይዝ የለ፣ ገለመታት የለ። ኣብታ ናይ ቀደምና በቲ ገባብ ናይ ቀደምና ብከምኡ ጌርካ እቲ ኣብቲ ቁኑዕ መገዲ ንምምላሱ ኣነ ግዜኡ ዘብቅዐ ኮይኑ ይስምዓኒ። ነዚኦም ሓድነት ናይዚ ህዝቢ ውዒሉ ሓዲሩ ክሕተትሉ እዮም። ከምቲ ናይቲኦም ኣብቲ ውሽጢ ስርዓት ዘለዉ ኣብቲ ናይ መርመራ ምቕጥቃጥ ገለመታት ካብኦም ፈሊኻ ዘይምጥማቶም እዮም። ስለምንታይ ደም ናይቲኦም ዝሞቱ እንታይ ማይ ንሕናስ ኣዕሙቕ ኣቢልና ክንሓስብ ኣለና። ኣዕሙቕ ኣቢልና ክንሓስብ ኣብ ጉዳይ ናይ ህዝቢ ኮምፕሮማይዝ የለን። ድላይካ ርእይቶ፣ ድላይካ ፖለቲካዊ ርእይቶ፣ ድላይካ ተዛረብ ብሽም ዴሞክራሲ ኣሎ፣ ግን ሬድ ላይን ክትሓልፎ የብልካን። ብሽም ዴሞክራሲ ሬድ ላይን ክሕለፍ ዘይግብኦስ ብሽም ዴሞክራሲ ክትሓልፎ ኢልካሲ ሰብ ብትላል እዩ። ኣብ ገሊኡ ዝግበር ዘሎ ብሽም ኦፖዚሽን ከዓ ዓመፅ እዩ። ዓመፅ፣ ናይ ብሓቂ ዓመፅ። ገሊኦም ናይ ህዝባዊ ግንባር ደገፍቲ ኮይኖም ነቲኦም ካልኦት ይንፅልዎም፣ ገሊኦም ናይ ተጋድሎ ሓርነት ናይ ስሳታት መፂኦም ከዓ ነቲኦም ካልእ ይንፅልዎም። ዋይ ንሕና ብሽም ታሪክ ኢና ንክንበኣስ፣ ንሕና ብዛዕባ ፊውቸር ኢና ንሓስብ ዘለና። ነቲ ኩሉ ዋጋ ዝተኸፈለ ነቲ ቆልዓ ንእሽተይ ብሕጂ ዝውለድ ከመይ ገይሩ ይህነፅ ሰብ ከም ዝኸውን ብክብረት ከም ዝነብር ኣብታ ሃገር That's all። ስለዚ ስለምንታይ ኢና ኮምፕሮማይዝ ንገብረሉ? እዚ ወደሓንኩም። ምናልባት ኣብ ሕቶን መልስን ብዙሕ ነገራት ይበርህ ይኸውን። ክብሮም። ኦኬ፣ ቴንክ ዩ፣ ቴንክ ዩ። ሓራይ ናብ ሕቶ ክንከይድ። ፕሊስ ግን እቶም ሕቶ ዘለኩም ጥራሕ ክስታይ ግበሮ፣ ርእይቶን ሕቶን ኣይተሓዋውሱ። ሕቶ ዘለና እሞ ንኺድ፣ ደሓረይ ናብቲ ርእይቶ ከዓኒ ክብሮም፣ ክብሮም። መርሓባ፣ መርሓባ። ሓንቲ መተሓሳሰቢ፣ ዳርጋ ውሑድ ግዜ እዩ ተሪፉ ዘሎ ናይ ጀነሬተር። ንሎሚ ሲ ሓደ ክልተ ሕቶታት ኮይኑ ቀጻሊ ክንራኸብ ኢና፣ ዋላ ሓንቲ ጸገም የለን። ግን ምስቲ ኩነታት ናይ ናትና ከዓ ኣብ ግምት ትእትዎ ትኾኑ። ዳርጋ ኣብ ሳሕል ዘለና ዓይነት ፈሊኻ ካብ ሳሕል ኣይጥምቶን እየ ኣነ ዘለኹ። እወ ይርዳኣና እንዲ፣ እወ ይርዳኣና እንዲ ግን ስለዚ ሲ ድሕሪ ርብዒ ሰዓት ገለስ ከጥፍኦ ስለ ዝኾነ እቲ ናይ ጀነሬተር ምስኡ እቲ ኮምፒውተር ከዓ ናቱ ባትሪ እንዳተዳኸመ ይኸይድ ስለ ዘሎ ሓደ ክልተ ሕቶታት ዶ ንቕበል፣ ብድሕሪኡ ነመሓላልፎ ንካልእ ግዜ። ኦኬ፣ ኦኬ፣ እሞ ደሓን ብዝተኻእለካ ይሕፅር ሕፅር ተቢልካዮ እንተንመልሲ ዋላ ሓሙሽተ ይኾና እምበር ልዕሊ 18 ሪጋ ገይሩ ልዕሊ 18 ሰብ ርኢ ኣለኹ። ዋላ ሓሙሽተ መታን ከኣኽላ ሕፅር ሕፅር ተቢልካዮ ፅቡቕ። ዋላ ፅባሕ ከማን ክቅፅል ይኽእል እዩ፣ ዋላ ሓንቲ ፀገም የብለይን ኣነ። ፅባሕ እውን ክንቅፅሎ ንኽእል ኢና። ከባሪ ብሞባይል ክንቅፅል ንኽእል ኢና። ቄስ ክንድውለልካ ንኽእል ኢና። ባቤነ፣ ኦኬ። ግርም፣ ግርም። በሉ ተዳለዉ፣ ምስ ጎብለል ኮንኩም ሓድነትና። እንድሕር ከይዳ ናባ ክንከይድ ሽዮ። ኦኬ፣ እድሪስ ባጎኒ፣ እድሪስ ባጎኒ ኣለኻ ድያ? እድሪስ ባጎኒ። ኣብኣ ምስ ገደፍካያ ኢኻ መስለኒ። እድሪስ ባጎኒ። እድሪስ ባጎኒ ኣለኻ ዶ? ወደልኮ፣ ወደልኮ ኣብ ማይክ ነጢራትካ ኣላ፣ ወደልኮ ነብሲ። እወ፣ ናተይ ሪጋ ኾባር ሓወይ። ሪጋ ናተይ። ላላ፣ እድሪስ ባጎኒ ዘሎ እታ ወደልኮ። ኦኬ፣ ሶሪ። ያ፣ እድሪስ ባጎኒ ኣሎ። እድሪስ ባጎኒ ኣሎ። እድሪስ ባጎኒ ኣለኻ ዶ? ፍትሒ፣ ፍትሒ ከለኻ ፍትሒ። ፍትሒ። ፍትሒ ኸ ኣለኻ ዶ? ጽናሕ ኣዝማሪኖ ሰብ ሪጋ ኣለዉ። ሪጋ ኣለዉ፣ ሪጋ ብሪጋ። ፍትሒ ኣለኻ? ፍትሒ የለኻን? ኣውርድ ዶ? ኦኬ፣ መስፍን፣ መስፍን ኪዳነ፣ መስፍን ኪዳነ፣ መስፍን ኪዳነ፣ መስፍን ኪዳነ፣ መስፍን ኪዳነ ኣለኻ? ሓደ ሓደ ጽሓፈለይ ወይ ክነውርደካ። ላላ፣ ሬድ የብሎምን፣ ኣልየሎም እየ። እንድሕር ሬድ ኣለኩም ሓደ ሓደ ጽሓፉለይ፣ ክኣልየልኩም እየ። ሬድ የብሎምን። መስፍን ኪዳነ የለኻን? ገዛና ኸ? ገዛና። ገዛና ከለኻ ዶ? ገዛና ኣለኻ? ኦኬ፣ ገዛና የለኻን። ጎተና እንድያ እሞ ንዓና ጎተና። ጎተና ኣለኻ ዶ? ጎተና እኮ ኣሎ፣ ኣሎ እንዲ ጎተና ርኢ ኣለኹ። ኦይ፣ ሬድ የብልካን ጎተና ነብሲ የብልካ ሬድ ዋ። ደሊኻያ ደኣ ትኾንካ እምበር ሬድ ደኣ ኣንተ ምስ ተዛረብካ ዘይገበርናልካ። እስከ በል ጽናሕ ኢለ። መን ደኣ ገይሩሉ ንጎተና? ኦኬ፣ ሓቁ ሬድ ኣለዎ ጎተና። ሓቅኻ። ሓድነትና እያ ገይራትልካ እምበር ሬድ ኣይነበረካ። ንዓና ይበል ጎተና ነብሲ። ንዓና። Thank you ክብሮማይ። Thank you። እንታይ ዳ ያ፣ ኤኒወይ። ደሓን ግዜ ከይንወስድ ደሓር ዳሕራይ ክንቋቋቕ ኢና። ደሓን ብጣዕሚ የቐኒልና ክቡር ኣያና ተጋዳላይ ኣሕመድ ቀይሲ። ኣነ ምናልባት ኣነ እኳ ፈልጦ እየ፣ ግን ነዚ መንእሰይ ክንምህር ካብ ኮነ ዕላማና ናብቲ ናይ መንእሰይ ሕቶ ክንምለስ ምእንቲ ኢለ። ብዙሕ ግዜ ኣብዚ ፓልቶ ክንዘራረብ ከለና እንታይ ይመጽእ መስለካ? ሰውራ ኤርትራ ዕላማ ኣይነበሮን ዝብል፣ ተጋደልቲ ኤርትራ ዕላማ ኣይነበሮምን፣ ብዓብዩ እቲ ሰውራ እውን ዕላማ ኣይነበሮን። ከምኡ ስለ ዝኾነ ከኣ እዩ ካብ መጀመርታ ሰውራ ጀሚሩ ነንሕድሕዱ እንዳተባልዐ እንዳተቃተለ፣ ሕጂ እውን እንተኾነ ንህዝቢ ኤርትራ ኣብ ምጽናት ተዋፊሩ ዘሎ። እዚ ሲ ናይዚ ስርዓት ናይዚ ኢሳያስ ወይ ናይ ህግደፍ ኣይኮነን፣ ብሓፈሻ ናይዚ ሰውራ እዩ። ካብ መጀመርታ ካብ ኣመጻጽኡ እዩ፣ ዕላማ ኣይነበሮን፣ ነጻነት ትርጉም የብሉን ዝብል ይመጽእ እዩ። ነዚ ሲ ብኸመይ ምመከትካዮ? ከም ገዲም ተጋዳላይ መጠን እንታይ መልሲ ምሃብካዮ ክብለካ ደልየ፣ ንመንእሰያት ንምምሃር ምእንቲ ክሕግዘና ኢለ፣ ነቶም ታሪኽ ብዙሕ ዘይፈለጥዎ ዝጸንሑ። ካልእ እዛ ናይ ታሽሙ ሓጻረ ብዛዕባ ከምዚ ዓይነት ዘረባ ሲ ኣነስ ኣብነት ኣምጽኤ ነይረ። ኣብ ዜና ሲ ናይ ዜና እየ ክዛረብ፣ 123 ግራጁዌትድ ዝኾኑ ሰባት ይዓዩ ነይሮም። ጽሉላት እዮም ድዮም? እቲ ኩሉ ህዝቢ ኣብ ሜዳ ዝነበረ ጽሉል ነይሩ፣ ብዘይ ዕላማ ይኸይድ ነይሩ። ሕጂ ሓደ ካብዚኦም ከምኡ ዓይነት ዝዛረቡ ለቢሙ ብዚ ዓለም እዚ ሲ ልዕሊ ኩሎም ዝሞቱን ዘለውን ወላ ብድሕሪ ሕጂ ዝፍጠሩን ሲ መጺኡ ንዓና ክምህረና ሲ ዕላማ ኣይነበሮን። ገሊኡስ ዘረባ ናይ ቆልዑት ንኣሽቱ እዩ። በል ኣርእየና እንታይ እዩ እቲ ዕላማ? ኦኬ፣ ንሕና ብዘይ ዕላማ ንኸይድ ነርና። ሕጅስ እንታይ እዩ እቲ ዕላማ? ያ ጀማዓት ኣልኸይር፣ ኣነስ እመኑኒ፣ ገሊኡ ኣርእስትታት ዝለዓልሲ ቆልዑት ንኣሽቱ ይልዕልዎ። ንስኻ ብዛዕባ ግርጭታት ኣብ ህዝቢ፣ ኣብ ውሽጢ ሰውራ ኤርትራ ዝነበረ ጠባይ ናይቲ ሕብረተሰብካ እዩ። እዚ ሲ ባዕልና ዝፈጠርናዮ ግርጭታት ኣይኮነን። ብመግዛእቲ ዝመጸ፣ ብማዕረፍ ኤስ ዝመጸ ገለመታት ኣቃውማ ድሕረት ናይቲ ሕብረተሰብ። ሓንቲ ምናልባት ኣነ ብቕንዕቲ ክቕበላ ዝኽእል ኣብ ሎጂክ ድሕር ኮይኑስ፣ ኤረትራ ከም ኤረትራ ንክትቀውም ከም ሃገር ኣለዋ ዶ እቲ ሽሩጥ ወይ ፕሮኮንዲሽንስ ሃገር ከብላ ዝኽእል፣ ወይ ክትጽጋዕ ኣለዋ ንየማን ወይ ክትጽጋዕ ኣለዋ ንጸጋም ዝብል ዘረባስ ኣብ ከምኡስ ምናልባት ክንካታዕ ንኽእል። ግን ናይ ብሓቂ ከምኡ ዓይነት ዘረባ ዝዛረብ ሰብ ሰውራ ይፈልጥ፣ ህዝቢ ኤርትራ ይፈልጥ፣ ገለ ይፈልጥ። ገሊኦም ኣነ ኣብ ክትዓት ሓደ ሓደ ግዜ ይርኤ ኣብቲ ዋትስ ገለመታት ኣሎ፣ ግሩፕስ ገለመታት ዘልዕልዎ ሲ ኣብቲ ንሶም ዝነብሩሉ ከባቢ ንበል ንኣብነት ሓደ ኣብ ኣሜሪካ ሃልዩ ሲ ኣሜሪካ ዘሎ ኩነታት ሲ የናጻጽሮ ምስ ሰብ ኤርትራ። ኣበይ እዩ ኣሜሪካስ ኣበይ ኢና ንሕና? ቁሩብተይ ነብስኻ ዝተፈለጥካ ጽቡቕ ይመስለኒ። እቲኣ ሓንቲ ትድሊ ዝነበረት ፍትሒ እያ። ፍትሒ ከመይ ጌራ ትህብ? ካልእ ረብሓታት ናይ ሃገር እዩ። ኢትዮጵያ መገዲ ንባሕሪ እንታይ ዶስ ኣበይ ዶስ ካልኦት ሕጂ ንሪኦ ዘለና ጸወታ ጌምስ እዩ። ንሱ እዩ ነይሩ ብኻልእ መልክዕ። ግን ንስኻስ ለቢምካ ልዕሊ ሰብካስ ልዕሊ ኩሎም ዝመቱ ልዕሊ ኩሎም ኣብ ሰውራ ዝነበሩስ ሎሚ በር ጌርካ ከም ኮሎምባስ መጺኻስ ኖ እዚኦም ኩሎም ሸፋቱ እዮም ነይሮም፣ ዋላ ሓንቲ ዕላማ ኣይነበሮምን፣ ናጻ ምባል ንኤርትራስ ትርጉም የብሉን። كيف الكلام هذا؟ ጽሉል ነይሩ እቲ ሕብረተሰብ ኣብቲ እዋን እቲ። እዚ ከምኡ ዝዛረብ ዘሎ ስለ ዘይተወለደ፣ ስለ ዘይነበረ፣ ናቱ ምኽሪ ክንሰምዕ፣ ገገዛና ምኻድ ትሕሸር ስኢና ኢና ጌጋ ንገብር። ኣነ እንታይ ዓቕሞ ክትብሎ? ሎሚስ ሕሉፍ ሓሊፉሲ ናይ ቀቢላ ናፃ ይበሃል ኣሎ ማእኸላይ ምብራቕ። ይርድኦም እንተኾነ። ኣነ ኣይፈልጥዎን እዮም። ወላ እቲ ከባቢና፣ እስኪ ኣነ ናይ ኤርትራ ኣይዛረብን እየ፣ ምክንያቱ ሲ ገለ ነገራት ከይንረሳስን። ናይ ከባቢና ንርኣይ። ኣነ ብየመን ኣለኹ። እዚ ዝግበር ዘሎ ብየመን፣ ደይሊ ኣብ የመን፣ እዚስ ዝተረጋገፀ እዩ። ልዕሊ 200 ሚልዮን ዶላር ይሽረፍ ኣብዚ ውግእ። ንምንታይ? ንምንታይ እዩ እዚ ኩሉ ገንዘብ? ድኻ ህዝቢ እዩ። ቅርሺ ቅርሺ ክትሃብካዮ ሲ ብሰላም ክነብር ይኽእል እዩ። ግን ንኽዋጋእ ኢልካ ሲ ኩለ ቀቢላታት ንምፍጣር ሎሚ የፍርሃካ እዩ። እቲኣ ገዛ ንበይና ናፅነት ከይትፈጥር ኣብዚ ከምዚ ደረጃ እዮም ኣብፂሖሞ እዛ ዓለም እዚ። ኦፍኮርስ ናቶም ዕላማታት ክህልዎም ይኽእል እዩ። ሕጂ ጥር ኢልካ ከመይ ደኣ መሰለ ገድሊ ኣብነታዊ ዝኾነ ሲ ቅኑዕ ኣይነበረን ክብሎ። ኣነ እዚኦም ሲ ናይ ብሓቂ ሓንጎል ኣለዎም። ኣብ ካልእ ተዛረብ፣ ምናልባት ጌጋ ናይ መሪሕነት ነይሩ፣ 1 2 3 4፣ እዚ ናይ ተጋድሎ ሓርነት ጌጋ እዩ፣ 1 2 3 4 ስርዓዮ። ናይ ህዝባዊ ግንባር ጌጋታት 1 2 3 4 ንካትዓሉ። እዚ ንክትዕ ዝቐርብ እዩ፣ በሰናይ ንዝኾነ ሰብ ክዛረበሉ ይኽእል እዩ። ግን ብመሰረቱ ሙሉእ ሕብረተሰብ ጠጠው ኢሉ በዲሁ፣ ደቁ ዝኸፈለ መፂኻ ንስኻ ኮፍ ኢልካ ብእንዳ ሻሂ ብዝኾነ ካፌቴርያ ኣብ ደገ፣ እዚኦም ሲ ቅኑዓት ኣይነበሩ፣ ምክንያቱ ትርጉም ኣይነበሮን እቲ ናፅነት። ጠይብ እንታይ እዩ ትርጉም ነይርዎ? ኢትዮጵያ እኮ ዓንያ ብውግእ ናይ ኤርትራ። ንሶም እውን ፅሉላት ነይሮም። ከምዚ ዓይነት ክትዕሲ ዘይብስለት እዩ። ወድሓንኩም። ኦኬ፣ ኦኬ። እሞ ሆባይ ንዓናይ፣ እሞ ሆባይ ንዓናይ፣ ሆባይ። ሪጋ ውሑድ እዩ ዘመን ኣግበር። ታንክ ዩ። ስማዕ ኣለኹ ክኸውን ተስፋ ገብር። መጀመርያ እወ፣ ይስማዓካ። ንክቡር ጋሽ ኣልቀይሲ። ይስማዓካ ኣሎ። ላ፣ حياك الله። ይስማዓካ ኣሎ። الله نورت يحييك። الغرفة። أيوة። الله يخليك። እንታይ ክዛረብ ድሓን ምእንቲ ኩሎም ክሰምዑኒ እቲ ፕሮግራም ናትካ፣ ሰማዓካ፣ مشكلة። እቲ ፕሮግራም ናትካ ኣብቲ ናይ ዓረቢክ ሴክሽን ናይ ሬድዮ መድረክ ተቕርቦ ዝነበርካ መድረክ፣ ንዓመትን ገለን ዝኸውን ተኸታቲለዮ፣ ጽቡቕ ኢኻ ትንተና ትህብ ነርካ። And I appreciate ንዑ። ካልእ ድማ እዚ ኩሉ ዓመታት ተቓሊስካ፣ ሕጂ ኣብ ደገ ከማኻ ዝመስሉ ሰባት ኣብ ደገ፣ እታ ሃገር ንዖም ክትኸውን ዘይምኽኣላ ድማ ንዓኻ ጥራሕ ዘይኮኑ ንዓኻ ዝመስሉ ብዙሓት ታሽሙ ናተይ ክገልጽ ማለት እዩ። ኣይ፣ የሰክፈኒ። ሕጂ ኣብቲ ሕቶ እቱ ክኣቱ ትኽእለ። እንታይ እቲ ካብቲ ካባኻ ዝመሃሩ ዝኸኣልኩ፣ ብዙሕ ግን ሓንቲ ከምዚ ሚስትሪ ማለት ሓንቲ ትገርመኒ ነገር ኣላ። ሕጂ ስሪሕ ኮይኑ ምሳኻ ሓተካ እሞ ፍቓደኛ ተኾንካ ትምልሳ፣ ተዘይኮነ ትሓልፋ። ኣነ ሲ ኣብቲ ሜዳ ከለኹም ሲ እዚ ኢሳያስ ዝበሃል ሰብኣይ፣ እቲ ባህርያት ናቱ ሲ፣ ብዙሓት ሰባት ሕጂ ይብሉ ኣብ ሜዳ ከለኹም እዩ ነበረን፣ ድሓር እዩ ድሕሪ ናጽነት እዩ ተቐይሩ ዝብል መልሲ ትሰምዕ። ግን ኣነ ሲ እንታይ እዚኣ ቁሩብ ኣይትወሓጠለይ። እንታይ እዚ ሰብ እዚ ባህርያቱ ሲ all of a sudden ክቕየር ኣይክእልን እዩ። ካብ ቀደም ዝነበሮ እዩ። ናቱ ሞደስ ኦፐራንዲ ከምኡ እዩ ማለት ሲ ዶሚኔት ክገብር ዝደሊ ሰብ፣ ኣብ ትሕቲ ሎያሊቲ ናቱ ድሕሪ ዘይኮይኑ ክቕንጽል ዝፍትን ሰብ ስለ ዝኾነ ከመይ ገይሩ እዩ ሰርቫይቭ ክገብር ክኢሉ? ንስኹም ሲ፣ እቲ ርእይቶኹም ንዕሊ ኢሳያስ ፖዚቲቭ ድዩ ነይሩስ ወይስ ትፈርህዎ ዲኹም ነይርኩም ዋላ ትጥርጥርዎ ዲኹም ነይርኩም? ማለት ሲ ከይትረዳእኩም ንዑ ኢኔብልስ ናይቲ ዲክቴተርሺፕ ባህርያት ናቱ ኮይንኩም ዶ ኮይኑ ይረኣየካ? እስቲ ኣስተምስል። ንዓይ ሲ ዓርከይ እዩ። ብቐረባ ዓርከይ እዩ። ኣራይ ማሽ መልሰ ከምዚ መስለካ። Thank you። ኣነ ዓርከይ እዩ። I appreciate him። ኣለዎ ሓያል ነጥብታት ሰብኣይ ኣለዎ፣ ሓያል ነጥብታት። ማለተይ ሲ ኣብዚ ከምዚ ደረጃ ንምውዳቕ እኳ ኣነ ወላ ብሕልሚ ኣይረኣየንን። ግን ተራ ነይርዎ ዶ ኣይነበሮን? ንሕና ሕጂ ሰብ ክንብድል ኣይኮናን። ከም ናቱ ክንከውን ኣይግባኣናን ከዓ። እዚ ሰብ ተራ ነይርዎ። ኦፍ ኮርስ ጠባያት ይረኣዩ ሜዳ። ምስ ሰተየ ይበኣስ፣ ገለ ከም ኩላትና ናትና ጉድለታት ኣለና ከም ሰብ። ናቱ ክንጋንን ኣይኮናን፣ ናትና ክንሓብእ ኣይኮናን። ኩላትና ጉድለታትና ሒዝና ንጓዓዝ ነርና። ግን ኣብቲ ናይ ዕላማ፣ ኣብቲ ኣብ መሓደራ፣ ኣብቲ ናይ ገለመታት ቨሪ ሲሪየስ፣ ተባዕ፣ ብዙሕ ኣለዎ ኳሊቲ ሰብኣይ። ኣብ መወዳእታ እንታይ እዩ ጽላለ መጺኡ? ኣነ ዋላ ኣነ ንገዛ ርእሰይ ሕቶ እዩ፣ የሕዝነኒ ኸዓ የሕዝነኒ። ኣነ ምስኡ ዘሕለፍክዎ ግዜ ይበዝሕ ካብቲ ምስ ኣደይ ዘሕለፍክዎ። ናይ ብሓቂ ክዛረብ ተኾንኩ ኣነስ ብቆልዓ እየ ወፂኤ ከይደ ንትምህርቲ፣ ብድሕሪኡ ሰውራ ከይደ ገለመታት። ሕጂ ክትሓስቦ ከለኻ ብቁፅሪ ክንደይ ኢኻ ኣሕሊፍካ ምስዚኦም፣ ክንደይ ኢኻ ኣሕሊፍካ ምስ ኣዴኻስ ናቶም ይበዝሕ ኮይኑ ይረኣየኒ። ግን ኣብ ሜዳስ ይረኣየካ እዩ ሓደ ሓደ ነገራት። ግን ኣብ ሜዳ ምኹን እዩ፣ ምክንያቱ ኣዝዩ ሊሚትድ እዩ ላይፍ። ኣብ ምንታይ ኢኻ እሞ ኣብ ኣኼባታት ክመፅእ ከሎ ይብድህ ነይሩ፣ ኣይ ይዛረብ፣ ሎጂክ ኣለዎ፣ ክእለት ናይ እንታይ ሽሙ ገለመለ ገለ ብዙሕ ነገራት ኣሎ። ሕጂ እቲ ኣትሞስፌር፣ እቲ ኢንቫይሮንመንት ንገዛ ርእሱ ፍሉይ እዩ። እቲ ናይ ሜዳ ከተማ ምስ ኣተና እኳ እዩ መፂኡ እቲ ሙሲባ። ግን እዚኣ ምቅያራት ኣነ ንገዛ ርእሰይ ካብ 86 ተዓዚበያ ነይረ። ንጋገ ኣለና፣ ኣካይዳና ሕማቕ እዩ። ግን ኣሎ እቲ ኩሉ ግዜ ዘምፃእ ምስላ ብትግርኛ፣ ምእንቲ መጎጎስ ኣንጭዋ ትሕደፍ። ብዓብይኡስ ጉዳይ ናይ ፀላኢ ስለ ዘሎስ ሱቕ ተበልናስ ይሓይሽ። ኣብዚኣ ጉዳይ እዚኣ ስጋብ ንኣቱ ኣስመራ ገለመለ ገለ ከምኡ ዓይነት ነይርዎ። ጌጋ ድዩ ቅኑዕ ድዩ ነይሩ? I don't know። ብካልእ ኣርእስቲ ክንካትዓሉ ንኽእል። ግን እዚ ሰብኣይ ከምዚ ነበረ። ኣነ ንገዛ ርእሰይ ኣሕመድ ቀይሲ ከም ኣባል ብቀረባ ኣብቲ መርሕነት ሲ ሓደ ሓደ ጌጋታት ክረኣይ ከሎስ ከይደ ይዛረብ ነይሩ፣ ስምዓኒ ነይርና ስጋብ ኣስመራ ንኣቱ። ክግደፈና ከምዚ ትገብር ኣላ። ኣነ ንዓይ ዝረኣየኒ ብምበካ ብቕንዕና፣ ምናልባት ኣነ ቀይሲ ናተይ ኣብ ሰውራ ቁሩብተይ ሕንቃቐ ነይሩ። ሕንቁቕ ድሕር ብሕንቃቐ ዘሕለፎ ሰውራ ኣነ እየ። እዚኣ ሓቂ ዘይክሕዳ ማለት ሲ ተሰማዕነት ዘለዎ ዝምድንኡ ምስ ኩሉ ሰብ ማዕረ፣ ምስ መርሕነት ይኹን ምስቲኦም ተራ ተጋደልቲ። ስለዚ ሲ ድላየ ዝዓጀበኒ እየ ዝዛረብ። ዳሕራይ እቲኣ ተመክሮይ ቤት ትምህርቲ ካድር ተፍቅደለይ ስለ ዝነበረት ድላየ ዝዛረብ ሰብ ዝፈርሆ እስተታት ኣነስ ንዓይ ኖርማል ኮይኑ ይረኣየኒ የልዕሎ። ስለዚ ይፈላለ እዩ እቲ ነገራት። ግን ከም ሰብ ኣነ ናቱ ተራ ኣይክሕዶን እየ ብሰውራ። ብድሕሪኡ ዘምፅኦ ጌጋ ኣብ ቤት ፍርዲ ዘቕርቦ እዩ። ምክንያቱ ናይ ፖለቲካዊ ጌጋ ኣይኮነን፣ ገበን እዩ ብገዛ ርእሱ። ትፈላለየ እያ እቲኣ ነገር። ከም ኳሊቲ ናይቲ ሰብኣይ ሓንቲ ኣነ ዘድንቓ ዝነበርኩ is very discipline። ኣብቲ እዋን እቲ ናይቲ እዋን ናይ ብሓቂ ዲስፕሊን። ኣብ ሓንቲ ገዛ ዓፂኻዮ፣ ኣብ ሓንቲ ሳንሳ ዓፂኻዮ፣ ፈኒኻዮ ትኸይድ፣ ናይ ግድን ስራሕ ንነብሱ ክፈጥር ኣለዎ ኣብቲ እዋን። ሓንቲ ካብቲ እንታይ ሽሙ ናቱ እዚኣ ባህሪ ናይ ኣርቲስት ስእልን ቅርፂ ምስራሕን ገለመታትን። ሕጅስ ኣነስ ከምቲ ሓደ ዓርክና ሱዳናዊ ዝገለፆ ፀገም ናይ ኢሳያስ ብሎጂካስ ብኸመይ ይጥምታ? ብዓይኒ ናይ ኣርቲስት። ኣብ ኣነ ዝገብራ ነገር ሲ ኢድኩም ተእትዉ የብልኩምን፣ ክትሕውሱ የብልኩምን። ሕማም ናይ ኣርቲስት እዩ ካብ ናይ ፖለቲካ ሕማም ኢሉ ይዕልለና ነይሩ። ዝገርመካ ዘረባ ሜዳ እዩ ነይሩ። ሕጅስ ኩነታት ናይ ሰብኣይ ድሕዚ ታሪኹስ ብከምዚ ክውዳእ እዩ። ከም ብሓቂ ክንዛረብ ትኾና ግን ባዕሉ ዝፈጠሮ እዩ። ዋግኡ ክኸፍል። ንሕናስ ደናቁር ስለ ዝነበርና ገለመታትን ኣይኮነን። ይረኣየካ እዩ ሓደ ሓደ፣ ግን ኩላትና ኣለና ጌጋ። ስለምንታይ እዩ ናቱ ዝያዳ ካብ ሰብ ጌጋ ዝረኣይ? ግን ዝተገበረ ድሕሪ ምእታውን ድሕሪ ናፅነትን ጌጋ ናይ ፖለቲካ ኣይኮነን። ገበን ኣባሓጉኡ ዘፍለጠ እሞ ገበን ንኩሉ ህዝቢ ዋይ ኣብ ልዕሊ ሓደ ክልተ ዝተኣሰሩ ብፆትና ክንደይ ኣለዉ ዝተኣሰሩ፣ ብዛዕባኦም ክንሟገት ኣይኮናን። ምክንያቱ ሲ እቲ ህዝብስ ኩሉ ተተንኪፉ። መን ኣሎ እሞ ፅቡቅ ዝነብር ብጀካ ሓደ ክልተ ሲ እቲኦም ብጀካኻ ሲ ዓዲ ክትጠፍእ እያ ገለመታት ዝብሎ ሙሉእ ለይቲ ምስ ሰተዩ ካልእ ኩላ ዳት ሓድር ኣቦ መሬት ተሎ ከም ገይረ ገይሩ ኣብቲ ዓዲ ነቲኣ መሬት ሸይጡ ክንደይ ሽሕ ኣኪቡ ወዱ ከመይ ገይሩ ንሱዳን ከም ዝህድሞ ከምኡ ኮይኑ እቲ ህዝቢ ሕብረተሰብ መን ሓላፍነት ናይ ዝሽከም? ንምንታይ እዩ እዚ ህዝቢ ደረጃ ትበፅሕ። ኤርትራውያን ድሕሪ ደቂ ሱርያ ይስርዑ ኣብቲ ናይ ስደት ላስተር። እዚኣ እያ መልሰይ። ምክንያቱ እዮም ጀነሬተር ፅባሕ ክንቁፅሎ ንኽእል ኢና። እዚ እንታይ ሽሙ? ደሓን ብቴሌፎን ኢላትካ እኮ ቀይሲ እንድሕር ሰሚዕካያ ኮንካ ስሎ ኢና ኢላትካ። ረሲዐያ፣ ረሲዐያ፣ ሶሪ። ነጊራትኒ ብቴሌፎን ክንቅፅሎ ንኽእል ኢና። ኦኬ፣ ደሓን ኣብ ሪጋ ክንከይድና እሞ እንድሕር ዳ ቆሪፃትካ ብቴሌፎን ደሓን ክንቅፅሎ። ክልተ ተሪፋ ኣለዋ። እቲኣ ባትሪ ሕጂ ከጥፍእዋ እዮም እቲኣ ጀነሬተር። ሶ ብሕጂ ተዘጋዓዝና ቴሌፎን is better። እሞ ሓድነትና ጀምርያ እሞ ወይ ጎብለል ወይ ናትካ ዝሓሸ ተኮይኑ ክልቴኹም ፈትንዋ። ናይ ሓዲኹም ክንቅበል በብሪጋ ክልቴኹም ቴሌፎን ፈትኑ። ኮባር ናተይ ሪጋ እያ ቀፅላ ዶ? ክልተ ግዜ ኣውዲኡ እንታ። ናትካ ሪጋ ኣይኮነን፣ ናተይ ሪጋ እዩ። ሪጋ ናተይ ነዊሕ ግዜ ኮፍ ኢለ ኣለኹ። ሕጂ ኢኻ መፂኻ። ጃስቲ። ብሓቂ ርእያ ክልተ ግዜ ወላ ድሕሪ ጎደና እያ፣ ጎተና እያ ነይራ። ኣድሚን። ኣይዋ። ኦኬ፣ ደሓን ክወርድ። ይስማዕ እንተ ደኣ ሃልየ። ኦኬ፣ ውረድ ወደልኩኻ። ጃስቲ፣ ባዕለይ ደይብ ከይበልኩኻ ከይድይብ። ፕሊስ ኣይትረብሽና። ኣነ ባዕለይ ክፅውዓካ እየ። ርእየካ ኣለኹ ጃስቲ፣ ንስኻ ምዃንካ ወደልኩኻ ሪጋ ግበር። ጃስቲ ክፅውዓካ እየ፣ ናትካ ምዃኑ ፈሊጠ ኣለኹ። ጃስቲስ 2014 ሪጋኻ ምዃኑ ፈሊጠ ኣለኹ። ባዕለይ ክፅውዓካ እየ፣ ከይትነጥር። ሓንሳብ እሞ ጋሻና ይምፃእ። ማይክ ምስ ሓዘ ጋሻና ክፅውዓኩም እየ ሰብ ሪጋ። ወደልኩ ኣርባዕተ እኮ እዮም ዘለዉ ሪጋ። ሪጋ ተትገብሩስ ቀደም ከማን ምበፅሓኩም። ሪጋ ግበር። ሕጂ እውን ኣርባዕተ ሰብ እዮም ዘለዉ ቅድሜና። ሪጋ ግበር። ጎብለልን ሓድነትናን ንፅበየኩም ኣለና። እንድሕር ሰሊጥኩም ኮይኑ ቴሌፎን ንፅበየኩም ኣለና። ኦኬ፣ ከባሪ፣ ሰላም ሰላም። መጀመርታ እሞ ዝኾነ ኩስዕ ሓሳብ ተሃልዮም ድሓን ተዛረቡ እሞ እስካዕ ንረኽቦ ንድውለሉ ኣለና። ሰማዕ ኣለኻ? ኦኬ። እዋ፣ እዋ። እዋ፣ ዝኾነ ሓሳብ ተሃልዩ ኩስዕ ተዛረብ፣ ምሽክላ ፀገም የለን። ንሕብረካ ኢና። ኦኬ። ኣራይ። ኦኬ። እሞ መን ኣሎ? መን ኣሎ? ፍልይ ዝበለ ናብ ርእይቶ ዶ ክንከይድ? ላላ፣ እሞ ተስፋ ሰላም፣ ተስፋ ሰላም ኣብኡ ከለኻ ግደፎ። ሄድ ኦፍ ግበረሉ ንሓይሊ መንእሰይ፣ ሓይሊ መንእሰይ ከመሓላልፋ። ሓይሊ መንእሰይ ማይክ ናባኻ። ባዕሉ ዘይገብራ ሓይሊ መንእሰይ ዳ ኣድሚን እኮ እዩ ዘሎ። ቆቢዕ ገይሩ ይኣተወ። ቆቢዕ ገይሩ ይኣተወ። ሓይሊ መንእሰይ። ሬድ የብሉ። ኣልየሉ ኣሎ። ኣልየሉ ኣሎ። ሕጂ ሬድ ጸኒሑ፣ ሬድ ኢሉካ። ሓይሊ መንእሰይ ናባኻ ማይክ። ባህግለን ሩም ሙሉእ እዩ ሬድ ዘሎ። ላላ ሓይሊ ሰምዓኒ። መንእሰይ ማይክ ናባኻ። ኣነ ምናልባት ጸርፊ ከይትብል። እስከ ባህግለኒ ንኩሉ ሰብ እዩ ሬድ ዘለዎ። ሪጋ እሞ ግበር፣ ዳሕራይ ሬድ ከኣልየልካ እየ። ኦኬ፣ ሶሪ ያ ጀማ፣ ሓንሳእ ክስታይ ክገብር ኢለ ሽዑ ማይክ ሕዛ። ኦኬ፣ ከባሪ ሓይሊ መንእሰይ ከመሓላልፎ። ሓረ። ካብ ሕጂ ኮንኩም ብሓንሳብ ኣብልዎ። ኦኬ፣ ሕጂ ይድውሎ ኣሎ። ንመን ክንወርደሉ ሓድነትና? ንሓይሊ መንእሰይ? ያ፣ ሓይሊ መንእሰይ ዳ ሒዝዋ ጸኒሑ እኮ እዩ። ደሓን ሓንሳእ ሓዝዋ ያ ጀማዓ፣ ይድውለሉ ስለ ዘለኹ። እስቲ ትገብሩ ትኽእሉ ኢኹም። ሓንሳእ ክድውለሉ፣ መሱ ከልዕላ ድሓር ኣነ ማይክ ክሕዛ እየ። ኦኬ። ሕራይ። ገለ ገለ ሰባት ናይ ህግደፍ ነቲ ንሕና ፖስት ነውፅኦ ባዕላቶም ናቶም ፖስት ገይሮም ናይ ዝኾነ ኮነ ሰብ ጥቅዑልና ስለ ዘለዉ፣ ካብ ሕድሪ ጃኑ ዝወፀ እንተደይ ኮይኑ፣ ዝኾነኹም ፖስቲ ቅንዕና ዘይብሉ ምዃኑ ሓበሬታ ክንህብ ኢለ ኣነሲ። ኣኑ መዓት ፖስቲታት እዮም ምፅኡ ዘለዉ ለንቅነ እሞኒ ምናልባት ኣብቲ ግዜን ሰዓትን ንህቦ ንሕና ንሳቶም ካልእ ግዜ ይህቡ ኮይኖም ወይ ከዓ ንሕና ስእሊ ከዓኒ ንገሊኦም ኣማራዒዮም ገለ መለ ጠቃቅዑልና ኣለዉ ኖ። ሕጂ ናቱስ ደሓን ዋላ ሓንቲ ኣብቲ ሃገር ከም ድላዮም ስለ ዝገብሩ ኣብዚ ከዓ ከም ድላዮም ገይሮም ከመርዕዉና እዮም ደሊ። ናቱ ፀገም የለን። ግን ናይቲ ፖስቲ ናይ ስራሕ ከምኡታት ስለ ዘጋጥም ዘሎ ምናልባት ከይትደናገሩ ዝብል ሕልና ስለ ዘለና ኢና ሓበሬታ ክንህብ ደሊና። ንኣብነት ናይ ዶክተር ገብረ ከምኡ ገይሮሞ ነይሮም፣ ናይ ተደጋጋሚ ክልተ ስእሊ ድዮም ገለ ከምኡ ገይሮም ኣለዉ። ሕጂ ኣብ መዓልትታት ገለ ምናልባት ምግርጫው ኮይኑ ከይስምዓኩም እቲ ዘሎ ካብ ህግደፋውያን እዮም። ተፃብኦታት ብዙሕ ስለ ዘለዎ እዚ ሩም እዚ ሃሳይ እዮም ስለ ዝኾነ ንዕኡ ንዕንወት ኢሎም ዝብገሱ ስለ ዘለዉ እቶም ኤርትራውያን ንፁሃት ነዚታት ክትግንዘብዎ የብልኩምን። ዝኾነኹም ፖስቲ ንሕና ንገብሮ ሕድሪ ጀጋኑ እሱ ጥራይ እቲ ቅንዕና ዘለዎ። ካብቲ ፌስቡክ ንሃና ናይ ሕድሪ ጀጋኑ ንገብሮ እሱ ጥራይ እዩ። ካብኣቶም ዝወፅእ ዝኾነኹም ፖስቲ ክትቅበልዎ ከም ዘይብልኩም ወይ ከዓ ጌጋ ከም ምዃኑ ክንሕብር ሓበሬታ ከነመሓላልፍ እየ ኣነ ሓይሊ መንእሰይ ዝኣቱ ኢላ ቁሩብ እንታይ ሽሙ ክንገብረላ ኢላ ከም መተሓሳሰቢ ሓሲበ እያ ማለት እዩ። ሓይሊ መንእሰይ ተዳሊኻ ዲኻ? ያ ክብሮም ኣለካ ኦኬ፣ ደሓና ሓይሊ መንእሰይ ወይ ንጎተና ወይ ንራስ ዶ ክነደይቦ? ወይ ንጎተና ወይ ንራስ ዶ ክነደይቦ? ሓድነትና ኣብ ማይክ ኣለኺ። ጎተና ተወሳኺ ኣለካ ድዩ? ጎተና ስጋብ ዝመፁ ጎተና እንድሕር ኣላ። ወል እቲ ዝበሃል እኳ ኢላቶ እያ ክብሮም ሓወይ፣ ግን ያ እንታይ እዩ እቲ ስራሕ እንዳሓየለ ክኸይድ ከሎ ተፃባእቲ ከዓ በሉ እንዲዮም ዝኸዱ። ሎሚ ምናልባት እቲ ንህግደፍ ብቐጥታ ንትንክፎ ኣለና፣ ብቐጥታ ንትንክፎ ኣለና። ኣብቲ ዘሕምሞ ኩርናዕ ኣካላቱ ንሃርም ኣለና። ብርግፅ ከምዚ ዝዓይነቱ ናይ ሎም መዓልቲ ዓብዪ ትምህርቲ ብርግፅ ክቕበልዎ ዝኽእሉ ኣይኮነን። ከንፀራርዎም ከም ዝኽእል ንፈልጥ ኢና። እቲ ህዝቢ ይፈልጥ ኣሎ። እቶም መንእሰያትና ኣያታቶም ናይ ቃልሲ መምሃራኖም ይፈልጡ ኣለዉ። ብዓብዪ ብዓብዪ ዝኸይዱ ዘለዉ ካድረታት ናይዚ ገዛና ጀሚርካ ከም ሓያላት ናይ ምምሕዳራት ኣባላት ናይ ኣድሚናት ከም በዓል ክብሮም ተኻቲዖም ዘትዑ ከምዚ ዝዓይነቱ ተኣሽሙ ክኸይድ ከሎ ብርግፅ ኣይፈትውዎን እዮም። እቲ ቀዳማይ ፀላኢኻ ምልላይ ዝበሃል ኣይፈትዉን እዮም። ከምኡ ስለ ዝኾነ ድማ ልክዕ ከምሳ ሓድነትና ክትብሎ ዝፀንሐት ሕጂ ብዙሕ ነገራት ይኸይድ ኣሎ። ንኣብነት ምድንጋራት ኮነ ኢልካ ምፍጣር፣ ስእልታት ኣኼባታት ምቕያር፣ ጋሻ ዝመፅእ መን ምዃኑ ምድንጋር፣ እዚታት እሳ ትመፅእ። ሓንሳ ያ ጀማ ሓንሳ ብኔው እቲ ኮኔክሽን ሕማቕ ኣሎ ምስ ኣቦና ቀይሲ። ቴሌፎኑ እስከ ተዛረቡ እሞ ንፅባሕ ዶ ክቕፅል ብላ ኣሎ ኣቦና ቀይሲ። ክቡራት ኣሕዋት፣ ኣነ ቁሩብ ይሰማዕ ኣለኹ ደሓን፣ ግን እስከ ተዛረቡ፣ ካልኣይ ግዜ እሞ ተዛረቡ፣ ሓንሳ ተዛረቡ እሞ ዝሰምዑ ተለዉ እቶም ገዛ ክንሓቶም ምታ። ኣቕርባ ኣቕርባ እምበር ንሰምዖ። እስከ ተዛረቡ ኣቦና ቀይሲ ተዛረቡ። ተዛረቡ የለኹምን ሕጂ። ተዛረቡ እስከ። ኦኬ ኦኬ። ሕራይ ደሓን እሞ ክወርድ እሞ ካብ ማይክ ክወርደሎም እሞ። ላላ ንሰምዓካ ኣለና። ሓይሊ መንእሰይ ንሰምዓካ ስለ ዘለና እስከ ጎተና ክዛረብ ከሎ ስምዓዮ። እቶም ዝሓቱ ብኡ መንፅር ክሰምዓና እዩ። ሓዛ እሞ ሓይሊ መንእሰይ ሓንሳብ ጎተና ሓንሳብ ክዛረብ ከሎ ኣስምዓዮ። ትሰምዕ ኣለኻ ዶ በሎ። ሓይሊ መንእሰይ። ሕራይ ሕራይ። ሓይሊ መንእሰይ እስኪ ይሰምዓኒ እንተሎ እስከ። ማይክ ሓዛ እሞ ሓይሊ መንእሰይ። ክቡር ተጋዳላይ ኣያና ቀይሲ ይሰምዓኒ እንተሎ፣ ካብ ዝፍኖ ዘሎ ዘረባ ይሰምዖ እንተሎ እስከ ሕተቶ። ተጋዳላይ ሓንሳብ ኣይደየበን ኣሎ ጎተና ሓውና። ሓንሳብ ሓይሊ መንእሰይ ኣይደየበን። እስከ ሓይሊ መንእሰይ፣ ሓይሊ መንእሰይ። ኣነ ግን ከም ሓሳብ ሲ እንታይ ምበልኩ፣ ምናልባት ኩላና እንተ ደኣ ተሰማሚዕናሉ ዘለኹ እውን፣ እዚ ጀነሬተራት እዩ ዝጠፍእ ዘሎ። ናይ ንግሆ እንተገበርናዮ በዚ ናይ ኣውሮጳ ወይ በዚ ናይ ኣሜሪካ ማለት እየ፣ ካብ ሰዓት 10፣ ሰዓት 11 ጀሚርና ስጋዕ እቲ ሓደ ጋሻና ዝመፅእ እንተገበርናዮ እንታይ፣ I don't know፣ ፅባሕ ፀገም ምፈጠረ ዶ? ከመይ ይመስለኩም? በዓል ሓድነትና ኩልኩም ክብሮም ጎብለል፣ ምናልባት ዝሓሸ ርእሱ ሰንበት ስለ ዝኾነ እውን ሰንበት ይባና። ሕጂ ከምኡ እንተጌርክዮ ሓድነትና ኣብ ሰዓት 7 ብናይ በርሊን ኣቋፅራ ሰዓት 8 ተኮይኖም ተማጋይ ዝመፁ ስጋብ ሽዑ ክስታይ ምገበርናዮ። ሰንበት ስለ ዝኾነ ከዓ ዝበዝሕ ሰብ ኣብ ዕርፍቲ ንፁር ብፍላይ እቲ ናይ ንፁር እውን ዝተቐድሐ እቲ ዝቕዳሕ ሰነድ እውን ሲ ከም ሰነድ እንዲ ክቕመጥ ዘለዎ እዚ ንፁር ከይዱ ኮይኑ ምተቐድሐ እሞ ምተሰነደ ንቐፃሊ እውን እቲ ዝወሃብ ዘሎ ኣስተምህሮ ዋላ እቲ ዝቐርብ ዘሎ ሕቶታት ከምኡ እንተዝኸውን ፅቡቕ ምኾነ መስለና ኣነስ። I don't know። ኣነ እውን ምሳኻ ሰማማዕ ጎተና። እስካ ሓንሳብ እሞ ጎተና፣ ሓድነትና እንድሕር ብኸምኡ ንሰማማዕ ኮይና፣ ክንበኩሞ ዕድል ናብ ክንከይድ ርእይቶና ንሃብ። ሕጂ ዝሰልጥ ኣይመስልኒ። ፅባሕ ናይ ንግሆ በርሊን ታይም ማለት እዩ። ምስ ወሰናዮ ሕጂ ፅባሕ ምገበርናዮ ሰንበት እውን ስለ ዝኾነ፣ ምናልባት ሕጂ እሞ ብርእይቶ ክስታይ ንኸይድ፣ እቶም ኣገደስቲ ንብሎም ሕቶታት ከዓ ፅባሕ ሕቶ ብቐጥታ ፅባሕ ኣብ ሕቶ ርእይቶ ንኣቱ እቲ ግዜ ንጥቀመሉ ማለት እዩ። ዋላ እውን ብዙሕ ኣብዚ ናይ ደለይቲ ፍትሒ ዘካትዓና ብዙሕ ነገራት ስለ ዘሎ ብዙሕ ሕቶታት ክምልሰልና ይኽእል እዩ። ዝያዳ ኣብኡ እንድሕር ኣቲና እውን ፅቡቕ ኮይኑ ስምዓኒ። እስከ ሓደ ሓደ በሉ፣ ሓደ ሓደ በሉ እሞ ቅድም ህዝቢ ንዓኹም መሰል ንዓኹም። ፅባሕ ትኽ ኢልና ኣብ ሕቶን ርእይቶን ሰንበት እዩ ፅባሕ። ቅድም ህዝቢ ንህዝቢ ንዓኻ ቅድም። ያ ግርም ሓድነትና። ኦኬ፣ ፅናሕ ክንነግረካ ኢና ዮኒ። እንኳዕ እስኻትኩም ድሕር ኦኬ ኢልኩም ፅባሕ ንገብሮ። ሕጂ ናብ ርእይቶ ንኸይድ። ኦኬ፣ ሓንሳብ ፅንሑ በሉ። ሓድነትና ክትሕዝ እያ ማይክ እሞ ምስኡ ደው ኢልና ክንነግረኩም ሰዓት ክንደይ ምዃኑ። ኢንተርናሽናል ገዛ ሙሉእ እዩ ሬድ ዘለዎ። ኢንተርናሽናል ንገዛ ሙሉእ ንኩሉ ገዛ ሬድ ስለ ዘለዎ ኣብ ሕቶ ናትካ ምስ በፃሕና ሬድ ክንኣልየልካ ኢና ሓንሳብ። ክብሮም፣ ሶሪ ክብሮም፣ ኣቦና ቀይሲ ንፅባሕ ንገብራ ብል ኣሎ። ኦኬ፣ እወ፣ ፅቡቅ። ኣነ ንዓኹም ሰማዓኩም ኣለኹ ኣቦና ቀይሲ። ንዖም እየ ዝነግሮም ዘለኹ። እታ ማይክ ሒዘ ንፅባሕ ትብሉ ስለ ዘለኹም ንፅባሕ ክንቅፅላ ይብሉ ኣለዉ ኣቦና ቀይሲ ብሎም ኣለኹ ንሩም። ፍቃደኛ እንድሕር ኮንኩም ንፅባሕ ንገዛ እውን ንነግሮ ኣለኹ። እታ ሰዓታት ጥራሕ ክትረዳድኡ ኣለኩም ምስ ጎብለል ድሓር። ሰዓት ክንደይ ኢኹም ትደልዩ ንፅባሕ? ከምታ ናይ ሎማዓንቲ ግዜ ጀመርኩማ ወይ ኣቐድም ኣቢልኩም ወይ ኣድሕር ኣቢልኩም ምስ ጎብለል ክንረዳዳ ኣለና ማለት እዩ። ሕጂ ኣብቲ ሩም እየ ትዛረብ ዘለኹ። ክስታይ እሞ ግበር ጎተና እባ ሓይሊ መንእሰይ ዓርከይ። ኦኬ። ሓይሊ መንእሰይ ይሰምዓና ኣለኻ? እረ እባ ኣቦና ቀይሲ፣ ፅባሕ ከማን ኣመሓደርቲ ዳርጋ ክስታይ ክገብሩ እዮም። ኣነ ክድውለልኩም እየ ፀኒሐ እሞ ኣቦና ቀይሲ። ቁሩብ እዩ፣ ድሕሪ 2-3 ደቂቕ ክድውለልኩም እየ። ሕራይ እሞ። ኦኬ። እስከ ንሓድነትና ርኸባ እሞ ሓይሊ መንእሰይ ወዲእኹም ምፁ። ንሓድነትና እሞ ርኸባ ሓይሊ መንእሰይ ውዱእ ግዜ ሒዝኩምልና ምፁ። ሓድነትና እንድሕር ኣሎ ኮንካ ሓደ ሓደ ፀሓፍለይ እሞ ዋላ እለይ ኣሎ እሞ ሬድ ብዙሓት ኣድሚናት እውን ስለ ዘለና ሓድነትና ኣለኸ ሬድ እለየሉ ዝገዛ እሞ ኣሎ ክንኣቱ ሒዝከልና ትመፅእ ከዓ ውሱን ግዜ ፅባሕ። ምናልባት ኣብ ቴሌፎን ከይትህሉ ክብሮም ኣየ ሓድነትና። ሕራይ፣ ኣነ እውን ሓድነትና ድውለላ ኣለኹ፣ ግን ኣዮም ኣብ ስራሕ ኣለዉ። I think ምስ ክብሮም፣ ምስ ጎብለል ክረዳድኡ ዝኽእሉ ኮይኑ ስምዓኒ። ብዝኾነ ደሓነይ፣ በቃ ጽቡቕ መዓልቲ ኢና ውዒልና፣ ዋላ ሓፂርቲ ዘሎ፣ ያ፣ ብጣዕሚ እዩ ዘሕዝን። ርኢኹሞ እሞ? እ? ቃልሲ ዝተቓለሰ ሰብኣይስ ኣብ ሃገሩ ከቢሩ ክንድነብር ኣብ ካልእ ሽግር ኣብ በዓል የመን እሞ ብሰዓታት ተኣሽሙ ኣብ ዝጠፍኣሉ፣ ያ የሕዝን እዩ። ሓቂ ሓይሽ ብጣዕሚ የሕዝን እዩ። ስለዚ ኣብ ከምዚ ዓይነት ከሎ መፂኡ ምሳና ክምስን ገለ ክምህረናን ገለ ከፍልጠናን ኢሉ ምሕሳቡ ዓብዪ ተኣሽሙ እዩ። ዓለም ዝድነቕ ነገር እዩ። ማዕረቲ ዝወርደና ዘሎ ፀበባን ሽግርን ማዕሪኡ ከዓ ዕድለኛታት ኢና። ኣብ ሓዊ ኮይኖም ምእንታና ዝቆሙ ኣያታትን ኣቦታትን ስለ ዘለውና ከምዚ ሕጂ ምሳና ዘምሰየ ክቡር ተጋዳላይ ኣሕመድ ቀይሲ። ያ እሱ እየ ክብል ደልየ እሞ ምናልባት እታ ናይ ዓንተወይ ግን ከምኡ እዩ። እቲ ኩሉ ዝወፅእ መግለፅታት ይኹን ኩሉ ዝወፅእ ሓበሬታታት ብቐጥታ ካብቲ ናይ ፌስቡክ ሕድሪ ጀጋኑና እንተደይ ወፅዩ ብኻልእ ኩሉ ዝርከብ ሓበሬታታት ናህና ኣይኮነን። ስለዚ ከየደናግረኩም፣ ብዝኾነ ይኹን መልእኽቲ ክመፃኩም ከሎ ንዓና ኣይውክልን እዩ። ንሕና ንሰዶ ሓበሬታ ብቐጥታ ካባና ካብ ፌስቡክ ሕድሪ ጀጋኑ ጥራይ ዝኸይድ ወይ እውን ካብዚ ገዛና ካብዚ ብቐጥታ ንዝርግሖ ኣብዚ ምስ ሃለና እንዳለና ንዝርግሖ ፕሮግራማት ወይ ኣብዚ ዝጥቃዕ ፕሮግራማት እዩ ንዓና ናህና ኢልና ክሌም ንገብሮ። ስለዚ እዚ ዝኸይድ ዘሎ ክስታያት ኦኬ፣ ገዛ ሶሪ፣ ሽወያ ነርና ብድሕሪ። እወ፣ ኦኬ፣ ሰዓት 4 ንፅባሕ ገብረ ምስ ምምፅኡ ከምኡ ክንገብሮ ኢና እሞ ኣብዚ ዝፀንሐ ገምጋም ንኸይድ። ሕጂ ሬድ ኦፍ ክንገብረላ እታ ሩም ወይ ቅፅልካ ዶ ክብሮም ወፂኡ ድዩ? ኣሎ፣ ኣሎ ክብሮም፣ ኣሎ ክብሮም ሓድነት። ክብሮም ኣለኻ ዶ? ክብሮም እንድሕር ኣለኻ ኮንካ ቀፅሎ። 4 PM ባድሊ። ኣርሰናል እንታይ ኢኻ ክትብል ማይክ ክትሕዛ ትፀለኒ ዘለኻ? ኣብቲ ዝፀንሐ ገምጋም፣ 3 በርሊን፣ 3 በርሊን ክኸውን እዩ ማለት እዩ። ያ 3 በርሊን ክኸውን እዩ። ብኣቶም ሰዓት 4 ክኸውን እዩ። ስጋብ ዶክተር ገብረ ዝመፅእ መደብ ናቱ ክንቅፅል ኢና። እንጊና ናብዚኣ ፓልቶክ። ያ 4 ሰዓት ኣለና። ኣብቲ 4 ሰዓት 2 ሰዓት ኣብ ተኣሽሙ ኮይኑ ብሕቶን ርእይቶን ገለመለ ፅቡቅ ገይሩ ኣብ ቃለና እዩ። ተሰሚዕና ገዛና። ኦኬ፣ ክብሮም ዳ ኣበይ እዩ ወፂኡ?